ፀሓይ ታሪኽ ዝሸልማ ምብራቕ ፍትሒ ደደቢት ዝሽማ ፀሓይ ዘይትዓርባ ኩሉ ሻዕ ንጎሆ ናይ ሰንበት ሚድያ ደደቢት እንሆ ምስረታ ሃገረ ትግራይ ዝረጋገጽ ብእኒ ምስርተን ትካላት ዳእምበር ኣማዕዲና ብንርኤን ናይ ዓዲ ሃገር ትካላት ይኾና ሃየ ትካልና ንሓግዝ ሰንበት ዝዓመመት ውራይ ስለዚ ደደቢት ክትዕንበብን ክትዓብን ሽርሕን ጠላትና ክትፅልምፅን ደደቢት ንሓግዝ ኣባላት ደደቢት ንኹን ደደቢት ሚድያና ልሳን ህዝብና ደደቢት ቲቪ ብዓወት ክኽንበት ዝዓመመት ውራይ ደደቢት ሚድያና ሚድያ ህዝቢ ትግራይ ደደቢት ሚድያ ህዝቢ ትግራይ ደደቢት ሚድያ ህዝቢ ትግራይ ሰላም ጥዕና ያበለይ ክብራት ቤተሰብ ደደቢት ሚድያ ከምኡን ተኸታተልቲ መደብ ካባኹም ናባኹም በብዘለኹም ዓዲ ሰዓት ኣቆፃፅራ ሰላም ክትኮኑልና ንምነ ደደቢት ሚድያ በዚ ሰዓት ሲነቕርቦ መደብ ካባኹም ናባኹም ሒዝና ቀሪብና ኣለና ሰና ፀኒሕኩም ምድላዋትና ክትካፈሉ ሕዚ እውን ዕድመና እዩ ናፍቱ ፈላማይ ምድላውና ክሕልፈኩም እየ ቅድሚኣ ግን ሓንቲ ሓበሬታ ምናልባሽ እውን መግለፂ ሓዘን ከቕርብ ክሙኩር ማለት እዩ አልፈቲሕ ኢርዋ ዝበሃል ናይ ሱዳን ጀነራል ሕልፈቱ ትማሊ ተሰሚዑ ናይ ሱዳን ጀነራል ብምዃኑ ከምኡውን ናይ ህዝቢ ትግራይ ኣላይ መላፍንቲ ፈታዊ ህዝቢ ትግራይ መቃልስ ህዝቢ ትግራይ ብምንባሩ ኣብ ታሪክ ትግራይ እውን ኣብ ዝኾነ ይኹን እዋን ዘይሃስስ ታሪክ ዝሰርሐ ጅግና ብምንባሩ ንህዝቢ ትግራይ ዓብዪ ሎስ ክብሎ ክእል እየ መብዛሕትኦም እውን ኣብ ማሕበራዊ ሚድያ ይኹን ኣብ መደበኛ ሚድያታት ዝግለጽ ዘሎ እዚ ትሪእዎ ኣለኹም ኢኹም ጀነራል እዩ ካብኡ ሓሊፉ እውን ናይ ድህነት ተቋም መራሒ ከም ዝነበረ ኣብ ኣዲስ አበባ ናይ ኢትዮጵያ ኤምባሲ ናይ ድህነት ክፍሊ ሓላፊ ከም ዝነበረ ኣመራርሓ ሰራዊት ኮይኑ ከም ዝሰርሐ ዲፕሎማት ኮይኑ ከም ዝሰርሐ ከምኡውን ናይ ቢዝነስ ሰብ ከም ዝነበረ ብጣዕሚ ውፅኢታዊ ናይ ቢዝነስ ሰብ ከም ዝነበረ ካብኡ ሓሊፉ ግን ምስ ህዝቢ ትግራይ ዘጣምሮ ብክልተ ነገር እዩ ሓደ ቃልሲ ህዝቢ ትግራይ ኣብቲ ሕሉፍ ዝድግፍ ስለ ዝነበረ እቲ ካሊእ ከዓ ብጣዕሚ ዝገርም ፓይለት እውን ስለ ዝኾነ ኣብ ታሪክ ትግራይ ዓሸርኡ ገዲፉ ዝሓለፈ ጅግና እዩ ማለት እዩ ፓይለት እዩ ከም ትሪእዎ ዘለኹም ምስ ክቡር መራሒ ኢትዮጵያ ዝነበረ ውላድ ትግራይ መለስ ዜናዊ እዩ ኣብ ላዕሊ ትሪእዎ ዘለኹም ኣብ ታሕቲ ናቱ ስእሊ ናይ ባዕሉ ካሊእ ከዓ ማለት ወታደራዊ ኣዛዚ ምዃኑ ዘሪአኩም እውን እኒሄ ኣብቱ ሎወር ሌፍት ኮርነር ከዓ ሓንቲ ፕሌን እኒሃ ከምዚ ትሪእዋ ዘለኹም እታ ነፋሪት ሰሲና ትበሃል ነፋሪት እያ እዚኣ ኣብ መበል 40 ምስረታ ህወሓት ምስረታ ህዝባዊ ወያነ ሓርነት ትግራይ ኣብቲ በዓል ዕዱም ጋሻ ኮይኑ ብስሩ እውን ንቃልሲ ህዝቢ ትግራይ ርሑቕ ስለ ዘይነበረ ኣብኡ ተረኺቡ እዛ ፕሌን እዚኣ ሒዝዋ መፅኡ ታሪክ ኣለዋ እዛ ፕሌን እዚኣ 1983 ኣምባሳደር ስዩም መስፍንን መለስ ዜናውን ካብ ሱዳን ክመፁ ከለዉ ናብ ኣዲስ አበባ ክበሩ ከለዉ ኣብ መንጎ ኢንጅን ጠፊኡዋ ብሓንቲ ኢንጅን ብጣዕሚ ኣሸጋሪ ዝኾነ ኩነት ኮይኖም ሽዑ ኣምባሳደር ስዩም መስፍን ኢልዎ ዝበሃል ምናልባሽ ኣነስ እኳ እንተሓለፍኩ ድንቂ ንስኻ ግን ንኢትዮጵያ ተድልያ ኢኻ ንስኻ ግን ንህዝቢ ኢትዮጵያ ንህዝቢ ትግራይ ተድልዮ ኢኻ እሞ ንስኻስ ክትሓልፈ ይነበረካን ኢሉ ነዊዑ ዝብልዎ ከምኡ ዝብል ታሪክ ብኣፈ ታሪክ እንዳሰማዕና ፀኒሕና ኢና እዚ ፓይለት እዚ እዩ ሒዝዎም መፂ ነይሩ ብ1983 ማለት እዩ ንተኣምር ብዙሕ ነገር ዝጎደላ ኣብ ከይዲ ኣብቱ ኣብ በረራ ኣብ ዝነበረትሉ ግን ብክእለቱ ብብቕዓቱ እቶም ዕንቂ መራሕቲ ትግራይ እውን መስዋዕትነት እንተይከፈሉ
نوعلو نتاريخ نبار زخونة أب زخونة يكون أوان زي حسس بسودانا وين طرحت يكونس بتجارب أنا ونحجو نستوصل لنا قتال ولدون كستوصي كون لعلقن إذا أي رزياسي شعو تمليسا خيدا تسقاقينا تمليسا سودان آتيا أما بل4 مسرة حواحات جن أفتبعل ترخيبو نزيئة حيزو مسيو أو حول سماعتات نخد كمت أب مذكر نخد كمت نتاريخ حزب تقراي تاريخ حزب تقراي ونز حزت يامو أو نخد كمت حيزو واز مسأجي جناوني لزي نسودان نحزب السودان عبيو لوسيو نعنا نتقارون تاريخنا زكافل دقاف قال حزب تقراي أب صقمنا زبصح جغنا سلازخونه بتعمي حزن يسمعنا نقر ግን ሰብ ነባሪ ይኮነን ታሪክ ገዲፉ ኸይድ ከሎ ንሕና እኳ ንሕና ገናት ማለት ዝተወለድና ፍትኹነታት ንሱ ፍትግዜ ንሱ ገሌና ልብ ዘይነበረና ገና ቆልዑ ገሌና ዘይተወለድና ዝነበርና ሕጂ ከመይ የስታውሰሉት ህዝቢ ከመይ የስታውሰሉት መንእሰይ ከመይ ናቱ ታሪክ ክነግር ብዙሕ ይፅዕረሉት መንእሰይ ዝብል ናይ ብሓቂ ዝገርም እዩ ማለት እዩ እና تاريخ قديف كام خاد صبغي لذي تاريخ سريح خام حلاف زي مخانو بدن بخن مهارة اللون يقبع مالتيو نا حزب السودان صناعات ازمنا نحزب تقراي ون كومو مالتيو تاريخو نزفلت بتعمي عبي لوسيو ولا عد ما يزوصد انتخونه كله الحلافين تخونه كم زي زولو سر تاريخ كحلف غلو بصبوق ايام زستاوسو كابزو تمهارو لكم صبوق زسرحه يترفد تقراوا يكوينو كالي كاب تقراي وصا زخونون كم زي نستاوسل لنا نذكر لنا ندنق لنا ازي ليغاسي صبوق ليغاسي غديف زحلفه بهزبو طرح يكونن بخاليون بخالي محبرسبون زدنق مخانو صبوق ليغاسي غديف كامخاد خنينا يزاكل ربحا خمزلوو نتترافاين ولد ولدها نزرقها نهزبها عبي مغانو بوزيو كتمهارلو يقبا زول امنة اللني ناي تقراي مرحتي كاونا بزناي علت ناي زعلت مدبنا خلمت تخلنا جيتاچو ردا استزاروم زحلفو ملأخت قري مني مالت قاني يلو ندي حدا بحدا كمزي ناي جيتاچو مچم زي تزاربنا له زحلف يلم جيتاچو مستاناي حد زقربكوا ناي سودان جنرال حلفت اتحيزنا ون بزح خنبل خلينا جيتاچو تاريخ كسرح يخلني اب تግራይ ተአምር ክሰርሓሉ ዝኽእለሉ ኦፖርቹኒቲ ነይርዎ ዕድል ነይርዎ ነሱ ሚስ ገይሩ ግን ሕዝቡን እንተኾነ ጌጋታት ተጠሚሩሎ ባህሊ ኣነ መዓልታዊ መኽረሉ ዝወድዚ እንተ ዝወስደን ሞ እንተ ዝእረም ጽቡቕ ነይሩ ሕጂ ታይሉሎ ታደሰ ወረደስ ምሳይ ክወርድ ነይርዎ ነታደሰ ብዘይ ሙራደይ የጉሄኒ ይብል لازم ساي غورد نيرو نعو بزي مرادي كعايو جهني يو يبل جيتاچو تعمز غرمني كافتو زنورنا يجزيو محدار امرارحه تتعبي ودقت زنورو تادس ايون يبل اي انتي مالتي All I know is he's been my deputy president and I expect him to صبو ابزو ጉዳይ ብዙሕ እንተ ዘይዛረብ ደስ ይብለኒ ምክትል ፕሬዝዳንት ኮይኑ ጸኒሕዩ كم حدا أقداسي حلافنا الزنبرو سب كابتا أنا زقدفكو وخل على تثبيت يقبر انتخونا نسو معريو أبوز حقات أميتات لعلو خلاتنا زيادة حتاتنا يتوركات ينيرو حدا خابت زقات أمو بدهوتات دما حما أقات أمخوينو من هالبات نايتلو قوام زيبولو ناي سلطان هرفان زلووك ساب حجي سلطان تقوطات إيروزيس أنحود دبحو حات كخونيو كمون أبزو وانزي أنت أرز جوجل خنك أساقس عقم الله ودي يقولون كرأيو بناتي الرأيجن أبز حلف غلط تعاملات بزحتهم مكر اللو أنت خونا أكلتي نايت زحلف ورك أسلز خونا دقاقي مكحاسبولن كم مهارلون الله ويزبل. You say you bear some of the blame, but you say General Tadesse bears. General Tadesse كأنت حتاتي تورك أتيلك نمن تايدا اتمنبر حليفك تبولخا أكلنا يتسقى من تخوينو نمن تايخ مرح زلو. Well, it's not for me to decide. If I were asked صبو إذا أنا زو سنة كون بريزيدنت كشيم أنت زحتت ويدما حدا خاب سلطانو زي سنابت بريزيدنت نزيت كو بريزيدنت كشيم قبولا يمثلنن رقصنا تيتكايو انت حدا أبتمسك قدامي منيستر زغبرنا يزررب
ምናልባት ካብ መብዛሕትኦም ኩሎም ነዚ ቦታ ክወዳደሩ ዝጸንሑ ዝሓሸ ምርጫ ዝኾነ ይመስለኒ ስለዚ እቲ ናይ መወዳእታ ውሳነ ናይ ተቐዳማይ ሚኒስትር እዩ ኣብዚ ሕጂ እዋን ክብሎ ዝኽእል ድማ እቲ ሓላፊነት ዝተዋሃቦ ታደሰ ወረደ ስርሑ ብጽቡቕ ክሰርሕ በቲ ላዕለዋይ ኣመራርሓ ሕወሓት ድማ ኣብ ትግራይ ዝበጽሖ ጽልዋ ክጻወር ነቲ ክልል ዘጋጥሞ ዘሎ ጸጥታዊ ቁጠባውን ፖለቲካውን ጸገማት ክፈትሕ ብዓብይኡ ድማ ኣብ ምምላስ ተመዛበልትን ምርግጋጽ ሕገ መንግስታዊ ግዝኣታት ትግራይ ከተኩር ተስፋ እየ ዝገብር Have you gotten a chance to speak with General Tadesse since the announcement? ድሕሪ ትሽመት ምስ ጀነራል ታደሰ ናይ ምዝራብ ዕድል ረኺብካ ዶ? I wasn't asked for one, and I wasn't in a mood to proffer an advice. ኣይሓተትኩን ኣብዚ መዳይ እዚ ዓብዪ ተመክሮ ንዘለዎ ሰብ ምኽሪ ክህብ ድማ ብዙሕ ትፅቢት ዝግበሮ ኣይኮነን What should he prioritize? Because of course, tens of ሓደ ካብቲ ዝዓበየ ውድቀትካ ተመዛበልቲ ዳግማይ ዘይምጥያሰ እዩ ትብል እቲ ሓድሽ ኣመራርሓ እንታይ ህፅፅ ስጉምትታት ክወስድ ኣለዎ Well, this is this time around he has signed a declaration. ጽቡቕ ኣብዚ ግዜ እዚ ሸሞንተ ዝተፈላለዩ ንጥፈታት ቀዳምነት ክህብ ሓደ ስምምዕ ፈሪሙ ኣሎ ንዓይ ግን እቲ ኣገዳሲ ቀዳምነት ክወሃቦ ዝግባእ ሙሉእ ብምሉእ ምትግባር ውዕሊ ፕሪቶርያ እዩ ዲዲኣር ሓደ መዳይ ኮይኑ ምምላስ ተመዛበልቲ ግን እቲ ዝዓበየ ትርጉም ዘለዎ ክኸውን ይግባእ ንሱ እዩ እቲ ዝያዳ ፍታሕ ከይረኸበ ቀፂሉ ዘሎ እዚ ክሳብ ሕጂ ንባዕሉ ወሓሲ ህዝቢ ትግራይ ንሱ ጥራሕ ከም ዝኾነ ገይሩ ዝምልከት ሕወሓት ዕድል ክህቦ ድዩ ወይስ ክዕንቅፎ ንቕድሚት ዝርአ እዩ Elements within the faction of TPLF that still are masquerading as the only saviors of the people of Tigray would allow him that opportunity will remain to be the same. ኣነ ኣብ ጥዕኖ እውን ይጠራጠር እንደ ንጌታቸው ኣብ ጥዕኖ ይጠራጠር ብጣዕሚ ንምንታይ ካብ ህዝቢ እናርሓቕካ ካብ ህዝቢ ዘርሕቕ ነገር እንድሕር ጌርካስ ሞር እንዳርሓቕካ ንኽትከዲኻ እንዳወሰኽካሉ ትኸይድ ተዝገርመኒ ንስ እዩ ተሓደ ኣብዚ ሓዚ ዝሰማዕኹማ ተዛረቦ ባይዘወይቱ ኢንተርቪው ነዊሕ እዩ ኣብቲ ኢንተርቪው ብዛዕባ ታደሰ ዝተዛረቦ ነታደሰ ብዘይ ምውራደይ ጉሂ ኢሉ ይሓዝን ነታደሰ ብዘይ ምውራደይ ይጉሂ ብጣዕሚ እየ ዝሓዝን ኢሉ ሰብ ክንዕቐኒ እዩ ዘይብል እንታይ እዩ ኮይኑ ምናልባሽ ከምኡ እንተዝገብር ነይሩ እንታይ ክኽሰት ይኽእል ኢሉ ስለ ዝሓስብ እዩ ከምኡ ዝገብር ዝብል ክሓስብ ከለኹ ናይ ብሓቂ ጥዕኖ ዘተሓሳስበኒ ምክንያቱ ንታደሰ ይትረፍ እሞ ነቲ ምክትል ፕሬዚዳንቱ ይትረፍ እሞ ነቶም ካልኦት ጀነራላት እኮ ኣባረረኩም ከይልዎም ንቤት ፅሕፈት ሰላምን ድሕነትን ናይ ትግራይ ሓላፊ ጀነራል ፍትሓ እኮ ኣባረረካ ኢልዎ ይትረፍ ደ ንታደሰ ነቶም ካልኦት ኣባሪሮዎም ዲው ደይኒዮ ኣብ ሓላፍነቶም እኒው ኩሎም ክሰርሕ ዘይኽእል ኢሉ ወረቐት መባኸኒ ዝኾነ ደብዳቤ ጽሒፉ ስለ ዝነበረ ትርጉም ዘይብሉ ምስ ረኣየ እንተነኣሰ ሕዚ እኳስ ኢሉ ክሃሰስ ኢሉ ደ ይገድፎን ውርደቱ ንምንታይ በብመዓልቱ እንዳወሰኸሉ ዝኸይድ ይገርመና ኣነ ውርደቱ ዘይረብሕ ሰብ ምዃኑ መዓልታው እንዳወሰኸሉ ዝኸይድ እንታይ ስለ ዝኾነ እዩ ዝብል ብጣዕሚ ዘተሓሳስበኒ እንታይ ኮይኑ እንታይ ኣብ ድሕሪት ከምዚ ንኽገብር ከምዚ ንኽብል ዝገብሮ ዘሎ ይገርመኒ ኣሎ ሓደ እዚ ስርኩት መኽርዎ ኣለኩም ኣብ ጥቕኡ ዘለኹም ዝብል ሓሳብ ኣለኒ ካብኡ ታደሰሲ እቲ ልጓም ዘይብሉ ናይ ስልጣን ድሌት ዘለዎ ሕወሓት ናይ ሕወሓት ፍንጫል እዩ ዝብሎ ነገሩ ከምኡ ኢሉ ዘቕምጦ እዚ ሲ ከስርሖ ድዮ የስርሖንስ ክንርኢ ኢና ይብል ምክንያቱ ኣንጻር እቲ ጉጅለ ክሰርሕ ይኽእል ዶ ይኽእልን ዝብልስ ዝጠራጠር እየን ዝብል ንምንታይ ኣንጻር እቲ ጉጅለ ይሰርሕ ንምንታይ ኣንጻር ሕወሓት ይሰርሕ ክጅምር ከሎ ኣንጻር ሕወሓት ምስራሕ ኮይኑ ጌታቸው ውዲቕዎ ሕወሓት ተፈራራሚት ውዕል ፕሪቶርያ ኮይና ክተብቅዕ ከላ ሕወሓት ዝመደበቶ ንዕኡ ናብቲ ደረጃ ንሱ ዘብፅሓቶ ኮይና ክተብቅዕ ከላ እዚ ብዘይ ምፍላጥ ብስስዕ ስልጣን ልጓም ዘይብሉ ስልጣን ህረፍ ናቱ ኮይኑ ናይ ጻድቃን ኮይኑ ናይ ትጉጅለ ንሱ ኮይኑ ንሳኮ ስለ ዝኾኑ ኣንጻር ሕወሓት ኮ ስለ ዝኸዱ እዮም ወዲቖም ምክንያቱ ዝመደበቶም ባዕላ ዝመደበቶም ሰብ
ተፈራራሚት ውዕል ፕሪቶሪያ እውን ስለ ዝኾነ ተፈተወ ተጸልአ ሕወሓት ምውዳቕ ኣብዚ ሕዚ እዋን ህዝቢ ትግራይ ምውዳቕ ስለ ዝኾነ እዚ ዘይፈለጠ ሃንደፍደፍ ክብል ከሎ ይወድዩ ስለዚ ታደሰ አንጻር ሕወሓት ዝኸደሉ ምክንያት የለን ሕወሓት እውን አንጻር ታደሰ ትኸደሉ ምክንያት የለን ልጓም ዘይብሉ ስልጣን ንክሕዙ ዝመከሩ ግን ሕወሓት ኣይኮኑ ልጓም ዘይብሉ ስልጣን ጌታቸው መኪርዎ ጻድቃን መኪርዎ ነዚ መግለጺ ልጓም ዘይብሉ ማለት እንታይ ማለት ዝሕዝ አካል ዝሓትት አካል ዘይብሉ ተሓታትነት ዘይብሉ ናይ ስልጣን ናይ ገንዘብ ናይ ካሊእ ህረፍካ ተርከዓሉ ሜዳ ምፍጣር ማለት ልጓም ዘይብሉ ስልጣን ንክትረክብ ምጓዓዝ ማለት ነዚ ከዓ ጌታቸው እውን ጻድቃን እውን ሰሪሖም ወይ ከመይ ንኣብነት ልጓም ማለት ቤት ምክሪ ባይተወከልቲ ህዝቢ እዩ ቤት ምክሪ እቲ ክልል ዝነበረ ከፍርሱ ከለው ባዕሎም እንዲ መፍሪሶሞ ካብ ዲሰምበር እስካብ ኤፕሪል ዘሎ ግዜ መን ከይዱ ከም ዘፍረሳ አይፈልጥን ኢለ ሰፋ ኣብርሃ ጻድቃን ከይደ ፍሪስ ዋኽ ዓልና ንሕና ምክንያት ስለንፈልጥ ጻድቃንን ጌታቸውን ቤት ምክሪ ትግራይ ንክፈርስ ድሌት ነይርዎም ጌታቸው ወይ ከደን አዲስ አበባ ጻድቃን እንዲ ከይዱ ዘፍረሳ እንተልኩም ፕሬዚዳንት እንዲዩ ቤት ምክሪ ክቅፅል ኣለዎ ታምነስኪ ምሰም ሓራ ክራኸብ እንተዝደሊ ህዝቢ ትግራይ መን እዩ ዝኸይድ ንዑ ዓበይቲ ዓዲ ናይ ከምዚ ዝበልኩም ንዑ ኺዱ ንዓደ ምሓራ እንዳተባሃለ ዓበይቲ ዓዲ እንደገና ተፈልዮም ክፅውዑ ማለት ድዩ ዓበይቲ ዓዲ ምኻዶም ፅቡቅ እንዲዩ ንሱ ሓደ ኣካል እንዲዩ ባይተወከልቲ ህዝቢ ክህሉ ከሎ ግን ሕጋውን ታሪኻውን ኮይኑ እዩ ዝኸይድ ተወክልና ኸም እዩ ዝኸውን ካብ ኩሉ ንላዕሊ ግን ኣብ ትግራይ ዝስራሕ ስራሕቲ ኩሉ ልጓም ዘይብሉ ስልጣን ዝደሊ ሰብ ልጓም ዘይብሉ ስልጣን ሒዙ ህዝቢ ከየንከራትት ዝሕዝ ዝኣሊ ባይተወከልቲ ህዝቢ ስለዚ ባይተወከልቲ ህዝቢ ክቕፅልዎ ነይርዎም ልጓም ዘይብሉ ስልጣን ክሕዙ ስለ ዝደለዮ ፍሪሶሞ ልጓም ዘይብሉ ስልጣን ከም ዘለዎም እውን ርዮም ደብዳቤ በቃ በብመዓልቱ ስኻ ተባሪርካ ንስኻ ተሾምካ ንስኻ ተባሪርካ ንስኻ ተሾምካ ዝብላ ደብዳቤታት እምበር ምዕራብ ትግራይ ኣብ ሰሜን ምዕራብ እውን ጸለምትን ማይ ፀብርን በደቡብ ትግራይ ሰሜን እውን ዘሎ መሬትና ይመለስ ካብዘን ከባብታት እዚአን ተፈናቀለ ህዝብና ይመለስ ህዝቢ ትግራይ መከራ በፂሑ ወይ ጀኖሳይድ ተፈፂሙ ወይ ጀኖሳይድ ይፈለጠሉ እዚኦም ዘሉ ደብዳቤ ድና ንሰምዕ ነርና ካብ ጌታቸው ትውድቀቱ እዚ ኣብ ልዕሊ ውድቀቱ ግን ውድቀቱ ብደንቢ ከምዚ ናይ ሰምራይዝ እንዳገበረ ሬካፕ እንዳስምዐ መዓልታዊ ኢንተርቪው ብዝገበሮ ቁፅሪ ናቱ ውድቀት ዘርእዩ ኩሎም እንዳተንተነ ይኸይድ እዚ ናይ ጥዕና ሽግር ኣይኮነን ናይ ጥዕና ሽግር እዩ ቤት ምክሪ ፍሪሶም ፕሬዚዳንት ናይ ቤት ፍርዲ ናይ ፀረ ሙስና ሓላፊ ናይ ፖሊስ ኮሚሽነር ናይ ክልል ባዕሉ ቤት ምክሪ የፅልኦ ካሊእ የፅልኦ እከለ ተሸምካ ኣለኻ ንፅባሕ እከለ ወሪድካ ኣለኻ እንዳበለ ዝገብሮ ዝነበረ ልጓም ዘይብሉ ስልጣን መሓዝ ማለት እዚ ማለት ልጓም ዘይብሉ ስልጣን ዝደሊ ሕወሓት ኣይኮነ ሕወሓት ማት ቤት ምክሪ ክፈርስ የብሉን ኢሎም እኮ ተኸራኺሮም ምስ ጻድቃን እኮ ተሓናኒቆም ኣብ ፕላኔት ሆቴል ኤፕሪል 22 ዝተኻየደ ኣፍሪሱ መፂ ጻድቃን ሪእሞ ታ ኣሰፋ ብርሃ ካብ ታህሳስ እስካዕ ሚያዝያ ዝበላ ካብ ታህሳስ እስካዕ ሚያዝያ ኣፍሪሱ መፂኡ ቤት ምክሪ ኣፍሪሱ መፂኡ ምስ ፌደራል ተዘራሪቡ ሚያዝያ ኣብ ፕላኔት ሆቴል ዝተገበረ ኣኼባ ምስ ፈትለ ወርቅ ተሓናንቕ ኮይኑ ክትዕ ቤት ምክሪ ክፈርስ ኣለዎ ካውንስል ኢና ንሸውም ይብል ህዝቢ እዩ ቤት ምክሪ ዘፍርስን ዝሸውምን እምበር ንሕና ኣይኮናን ሓላፍነት የብልና እንትብል ንሳው ከምዚ ደ ይኮነን እዩ እዚኦም እዮም ሕዚ ሰባት መሲሎም ኣነ ወራዳነቱ ስቕ እንተዝብል ይሕሽዎ ክንድኡ ዝኣክል ጥፋኣት ኣጥፊኡስ ዕሊቡ እኳ ንእሽተላን ክሃሰልና ቁስልና ክሓዊ ፀጥ ከይብልስ በብሽዑ ትቁስል እንዳቆስቆሰ ይኸይድ ከም ዝበለ ጉዲና ንርኢ ዘለና አንጻር ትጉጅለ ክቃልስ ደይቃልስን ዝብለ ዘሎ አንጻር ትጉጅለ እንታይ ዘቃልስ ኣሎ ተሓባቢሮም ባይሰርሑ ተሓጋጊ ስለዚ ተሓጋጊዞም ክሰርሑ ኣለዎም ተደጋጊፎም ክኸዱ ኣለዎም እምበር አንጻር ሕወሓት ክኸይድ ሕወሓት ከፍርስ ክኸይድ ከምኡ እንተነኽኡ ንፅባሒታ ይክፈርስ
እንደውም ዝሓመቐ ኣፈራርሳ ዝሓመቐ ኣወዳድቃ እዩ ክወድቕ ታደሰ ግን ከምኡ ኣይገብርን ሓደ ዝዕበየቶ ውድብ እያ ካልኣይ ክድግፎ ትኽእል ውድብ እያ ዘይንካ እንተ ዘይነክ እየ ዝብል ግን ብፅቡቅ ከዓ ርኢናዮ እንዲና ብተግባር ሕዚ ናይ ስራሕ ክጅምር ከሎ ብትግራይ ከይዱ ካቢኒኡ ሰብሲቡ እዩ ካቢኒ ኣኪቡ እቲ ስራሕ እንታይ ክኸውን ከም ዘለዎ እንታይ ከም ዝተርፍ ብደንቢ ዘቕመጠሉ ኩነታት ኣሎ ንኣብነት እቲ ካቢኒ ኣኪቡ ትማል እንዲ ኣኪብዎ ኣብ ቀጣሊ ኣብ ሰላምን ድሕነትን ትግራይ ሰላምን ድሕነትን ናይ ትግራይ ምርግጋፅ ኣመራርሓ እውን ክመዓራረ ምዃኑ እዚኡ ኣብ መምዕርራይ እና ኣብ ሓፂር እዋን ክገብርዎ ምዃኖም እዚኣቶም ዝምልከቱ ዘተ ገይሩ ምስ ካቢኒ እዩ ዝጎደለ ካቢኒ ኣሎ ኣብኡ ንሪኦም ዘለና ዝወደቑ ትማሊ ኣብቱ ፀረ ህዝቢ ትግራይ ዝኸይድ ዝነበረ ጉዕዞ ዝነበሩ ሰባት እኒው ሰብለ እኒሃው ንኣብነት ሓንቲ ፈሪዕ ማለት ዝገብርዎ ዘይፈልጡ ሰባት ካብኣቶም ሓንቲ እያ ካልኦት ደቂ ኣንስትዮ ተሳኢነ እንዴ ተቃለስቲ ተሳኢነ እንዴ ምስ ፀላእ ተሓብር ዝነበረት ምስ በዓል እዩ ጩፋ ምስ በዓል ግዛዕ ምዛዕ እግሮም እንዳወራጨዩ ትግራይ ባበዚ ክትኮን እያ ይረኣየኒ ኣሎ ይብለኒ ኣሎ እንዳበሉ ሰብ ዘላዕሉ ዝነበሩ ምስኣቶም ትዕንድር ዝነበረት ሰበይቲ ሒዙ ካቢነ ክብለና ይደልዮም ትምምዕርራይ ንዓኣ እውን ንከምኣ ዝበሉ እውን ካትት ኣለዎ ዝብል እምነት ኣለኒ ትምምዕርራይ ሓፂር እዋን ክኸውን እዩ ዝበሎ ማለት እዩ ስለዚ እዚ ኢሎም ኣለዉ ሕወሓት እውን ከም ውድብ ኣብ ጎኒ እቲ ግዝያዊ ምምሕዳር ኮይና እቲ ግዝያዊ ምምሕዳር ስራሕቱ ንክፍፅም ሓላፍነቱ ንክዋፃእ ክንሕግዝ ኢና ኢሎም ኣለዉ ትፅቡቅ ዝረኣኽዎ ሕልሚ ጌታቸው ኣይሳኻዕን ሕልሚ ጻድቃን ኣይሳኻዕን ሕልሚ ቶም ንፀጋም ዝሓስቡ ኣይሳኻዕን ኢለ ተስፋ ዝገብረሉ እንተ ገይሮምሞ ግን ናታቶም ሕልሚ ንክሳኻዕ ፀረ ድሌት ህዝቢ ትግራይ እንድሕር ከይዶም ግን ምስ ህዝብና ኮይና ንቃለሶም ትፅቡቅ ዝረኣኽዎ ግን እንታይ እዩ ኣብዛ ናይ ሽመቱ ስራሕ ኣብ ዝጅምረላ ታደሰ ስራሕ ኣብ ዝጅምረላ ምስ ኣመራርሓ ሕወሓት ኮይኑ ካቢነ ኣኪቡ መጀመርያ ምስ ኣመራርሓ ሕወሓት ኮይኑ እውን ሓቢሮም መልእክቲ ዝሕለፍሉ ከመይ ገይሮም ንቅድሚት ከሳግርዎ ከም ዝኽእሉ ሓቢሮም መልእክቲ ዝሕለፍሉ መድረክ ክንርኢ ከለና ሓደ ዓብዪ ነገር እዩ እዚ ሓቢሮም ክሰርሑ ከም ዝኽእሉ ጥራሕ እንተይኮነ ሓቢሮም ክሰርሑ ከም ዘለዎም ኣብዚ መድረክ እዚዩ ብደንቢ ገይሮም መልእክቶም ኣሕሊፎም እዮም ኩሎም ታደሰ ሓገዝ ናይቲ ውድብ ከም ዘድልዮ እቲ ውድብ እውን ስለ ዝኾነ ሬኮመንድ ዝገበሮ ሕወሓት እያ ኩሒዛቶ ቀሪባ ብዙሕ ላዕልን ታሕትን ከም ዝነበሮ ታደሰ ንምሻም ትፈልጥዎ ኢኹም ከዚ ኣመራርሓታ ውድብ እውን ዘለውዎ ሓለፍቲ ሰራዊት እውን ብድሕሪት ከም ትርእይዎም ዘለኹም ዘለውዎ ዘተ ገይሮም ከመይ ጌርካ እዩ ንቅድሚት ክኸይድ ዝኽእል ዝብል ዘተ ገይሮም ኣብዚ ዶክተር ደብረፅዮን እውን ዝሕለፎ መልእክቲ ነይሩ እንታይ ዝብል ሕወሓት እቲ ግዝያዊ ምምሕዳር ትካላዊ ነፃነቱ ሓልዩ ንክኸይድ ክንሕግዝ ኢና ጥራሕ እንተይኮነስ ግዴታና ስለዝኾነ ግዴታና ክንዋፃ ኢና ትፅቢት ህዝብና ሕቶታት ህዝብና ንክምለሱ ትፅቢት ህዝብና እውን ንክምለስ ሓቢርና ክንሰርሕ ኣለና ናይ ግድን ስለዝኾነ ክንገብሮ ኢና እዚስ ግዴታ እዩ እዩ ትመልእኽቲ እዚ ኢሎም ኣሕሊፎም እዮም ስለዚ ትርድድእ እዚዩ ከምቱ ጌታቸው ዝበሎ ኣንፃር ሕወሓት ንክኸይድ ንታደሰ ይኮነን ዝገብሮ ምስ ሕወሓት ኮይኑ ኔትወርክ ናይ ሕወሓት ተጠቂሙ ኔትወርክ ናይ ካልኦት ውድባት ተጠቂሙ ትካላት ከምዚ ከም ደደቢት ዝበላ ትካላት እውን ተጠቂሙ ኦኬ ከማይ ዝበለ ከምቲ ካሊእ ዝበለ ትግራዋይ እውን ተጠቂሙ ዘሎ ዓቕሚ ናይ ትግራይ ካብ ደገን ካብ ውሽጥን ኣኻኺቡ ንህዝቢ ትግራይ ከዋፅእ ዝኽእል ከሳግር ዝኽእል ስራሕ ክሰርሕ ዘሎ በይኑ ሓንቲ ስድሪ ኸይደ ይኽእል ጎደልኡ ከማልኣሉ ዝኽእል ህዝቢ ትግራይ እዩ ትግራዋይ እዩ ስለዚ ብቑዕ ሰብ ኣብ ብቑዕ ቦታ ብምምዳብ ከምቲ ሕዚ ገይሮሞ እኒአው እውን ሓቢርካ ምስራሕ ንሕዚ ንተረኣየን እታ ስልጣን እስካዕ ትጭብጥ ማህተምካ እስካዕ ትሕዝ ክኸውን የብሉን ዘላቂ ዝኾነ ረብሓ ህዝቢ ትግራይ ዝረጋገፅ
ሕብረትና ክጥንክር ከሎ እዩ ደስ ዘይብሉን ሕዚ ከም ዝረኣኹሞም ሓቢሮም ክሰርሑ ከለዉ ደስ ዘይብሉን ሰምዮም ተቐየረ ሰብ የለ ነውዮም ነይሮም ኩሎም ግን እንተነኣሰት ተቐየረ እቲ መንፈስ ተቐይሩ ኣሎ ሰብላዕ እንዳበልካ ካብ እከለ ከምልጥ እንዳበልካ ምኻድ ንሱ ተቐይሩ ኣሎ ሓቢርና ሰሪሕና እንተዘይኮይንና በይኑ ሰሪሑ ሓደ ግለሰብ ውልቀ ምልከ ረጋጊፁ ከምቱ ባዕሉ ንኻሊእ ኢሉ ዝገለጸሉ ጓም ዘይብሉ ስልጣን ስለ ዝሓዘ ህዝቢ ትግራይ ክጥቀመ ይኽእል ደስ ጀሚሮሞ ዝኔው ዌልዳን ክበሃል ዝኽእል ስራሕ እዩ ብደንብ ክድነቕ ዘለዎ ስራሕ እዩ ክድነቕ ዘለዎ ተግባር እዩ ሓቢርኩም ተረዳዲእኹም ብደንቢ ትውድብ ክሰርሖ ዝኽእል ፖለቲካዊ ጉዕዞ ንሱ እቲ መንግስቲ ክሰርሖ ዝኽእል ናይ መንግስቲ ስራሕ ግዝያዊ ምሕዳር ሰሪሖም ቶሎ ኣብቲ ሓደ ዓመት ውሽጢ ናብ ስሩዕ መንግስቲ ምስግጋር ሌጋሲኹም ከይተባላሹ እዚ ክገብሩ ኣለዎም ዝብል እምነት ኣለኒ እዚ ነሓስ ለዚ ጌታቸው ቀፂሉ ዝበሎ ተሓቂ ግን እንታይ እዩ ነይሩ ምናልባሽ ብሓቂ ገሊፅዎ እዩ ተይፈለጠ ገሊፅዎ ግን ሓቂ ኢለ ዝኣምነ ካብቲ ተዛረበ ግን እንታይ ኣካልቱ ውድቀት እዩ ነይሩ ኢሉ ውድቀት ከም ዝነበረት ጌታቸው ዝፀንሓሉ ፃንሒት ናይ ጌታቸው ፃንሒት ውድቀት ከም ዝነበረ ዘረጋግፅ እዩ አይደ ነው ማለት ኣብቲ መንጎ ዝነበረ ሰቂሉ ጃምፕ ተገይሩ ዝዝለል ከምዚ ናይ ሃይለ ማርያም ዝዘልዎ ኢትዮጵያውያን መለስ ዜናዊ ኢሎምስ ኣብይ ኣሕመድ እዮም ዝብሉ ከምኡ ዝዝለል ክዝለል ይኸውን እዩ እምበር ጌታቸው ዝበሃልስ ነይሩ እዩ ዲ ክበሃል ነይሩ እንታይ እዩ ሰሪሑ ክበሃል ተኣምራት ኮይ ከም ዘሎ ውድቀት ኮይ የለን ዋላ ሕማቅ እዋን እንተመፀ ብዝገርም ተቐባቢሉ ዝተዋህቦ መሳርሒ ይስሒቱ ተንሽን ተኣሲሩ ተቐባቢሉ ዝተዋህቦ ይስሒቱ ከም ዘሎ ውድቀት የለን ብትክክል ጌታቸው መልሓስ ሒዙ ጽቡቕ እዝኒ ዘለዎም ጽቡቕ ርእሲ እውን ዘለዎም ሰባት ኣቕሚጡ እንተዝኾን ዘማኽርዎ ግደፍ እንዶ ኣብዚ ኮይንና እኳ እስክነማኽረካ ኢልናዮ ግዲ የብልካን ህዝቢ ትግራይ ዝሳገረሉ መንገዲ ንሰ ኣይኮነን ትትኸዶ ዘለካ ኣይኮነን ትጋገ ኢኻ ዘለካ እሞ ክንሕግዘካ እንዶ ኣነ ኢለየ ኢልናዮ ኢና ካብቲ ንብሎ ዘለና ካብቲ ደደቢት እናበለቶ ዝመፀትን ትብሎ ዘላን ወፃእ ዶ ህዝቢ ትግራይ ይሓትት እዩ ካብ ወፃእ እኮ ይሓተተን ንሱ ንምትግባር ከዓ ካብቲ ንብሎ ዘለና መማረፂ ካሊእ ዘሎ ይመስለኒ እንተሃሊ ከዓ ክመፅእ ከለኹ ንሪኦ እዚአን ተሓባቢርካ ተሓጋጊዝካ ንቅድሚት ንምውሳድ ኣብ ክንዲ ምስራሕ ዓብይ ኢንፌሪዮሪቲ ኮምፕሌክስ ስለ ዝነበሮ ጌታቸው ከምቲ ዝበሎ ኣነ እየ ዝበልፅ እሞ ካባይ ዝበልፅ ስለ ዝሰኣኒኦም ዝብል ክንገረሉ ስለ ዝሓሰበ እምበር ሕሉ ንእኹም ኢሉ ስለ ዝሓስበ ኣይኮነን ጌታቸው ከም ኢልዎ ብጣዕሚ ሲሉ ወሰን ዘይብሉ ኢንፌሪዮሪቲ ኮምፕሌክስ ኣለዎ ንምንታይ መረጋገፂ ክነግረኩም ጌታቸው ምስ መፀ ንሱ ገባር ሓዳጊ ምዃኑ ክረጋገፀሉ እዩ ደልዩ ንምንታይ ዓቕሚ ከም ዘይብሉ ንትግራይ ዘመሓድር ዓቕሚ ከም ዘይብሉ ስለ ዝፈልጥ ሰብ ከምኡ ክፈልጠሎ ይደለየ ኣነ እየ ኢሉ ፍንሕ እናበለ ፈቐዶ መድረክ እናኸደ ጌታቸው ክበሃል ይደልዩ ትድልየት ካብ ኢንፌሪዮሪቲ ኮምፕሌክስ እውን ዝለዓል ዓቕሚ ከም ዘይብሉ ስለ ዝፈልጥ ዝበልፅዎ ሰባት ከም ዘለው ስለ ዝፈልጥ ኣነ እየ ዝብል ኣፕሮቫል ደልዩ ካብ ህዝቢ ትግራይ ስኻኢኻ መራሒና ስኻኢኻ ገባር ሓዳጊ ዝብል መረጋገፂ ካብ ህዝቢ ደልዩ ካብቲ ኢሊት ደልዩ ካብ ህወሓት እውን ደልዩ ሙኻዕ ፅቡቕ ሰሪሕካ ከይኾን ንስኮት እውን ስኻኢኻ ዝብል መረጋገፂ ዝመፅእ ሰሪሕካ እዩ ንኣብነት ዋላ ይስራሕ ጌታቸው ኣፍተን ዝኸደን መድረኽ ታናይ ሽረ እንድያ ዕንውኖ ቢላቶ ኩሉ ነገር ዝወፅእ ካብኡ እዩ ካብኡ እንዳሓር እዩ ቅድሚኡ ዝነበረ ንሕና ኢና ንውቀሰሉ ነርና እቱም ሰብ እዚዩ ከውድቐና እዩ ንቅድሚ ዘሳግረ ኣይኮነን ክንብል ከለና ንሕና ንውቀሰሉ ነር ኣብቲ መድረኽ ንሱ ልቢ በሉ ነቶም ኣብ ላዕሊ ኮይኖም ኣዴታቶም ዝፀርፉ ዝነበሩ ብሕጊ ክሕተት ኣለዎም ሓዝዎም ኢሉ እንተዘትሕዞም ስርዓት ግበሩ ኢሉ ስርዓት ተዘትሕዞም ነቶም ኣዴታቶም ዝፀፍዑ ብፖሊስ ተዘትሕዞም ነቲ ህዝቢ እውን ኣውርዶም ተመኡ እኒው ዳውላታት ክብሎ ከሎ ተኽላይ ፈቃዱ ዝበሃል ሓደ ዳውላን
ርስቱ ዝበሃል ሓደ ዳውላ ንሒዙ ዘልዩ ዳውላ ኣነ ይኮንኩን ዝብሎም ህዝቢ ዝበለዩ ንዖም ሒዙ ናብ መድረክ ወፅዩ ሳኻ ክንረዳዳእ ንኽእል ኢና እዚያብ ምሕዳር ፕሬዚዳንት ኢኻ ከምኡውን እኒው ዳውላታት ግን ኣውርዶም እዮም ኢሎም ኣይናህና ናይ መረፅና እዮም ምክንያቱ ተኽላይ መራሒ ናይ ዞባ ኮይኑ ይኸይዱ ኣብኡ እናሃለዎ መራሒ ዞባ ካሊእ ተኽላይ ገብረ መድህን ኣውርዶ መራሒ ኣለዎ ዝዞባ ኢሎም ሓቅኹም ኢኹም ውረድ ሞ ፅንሑ ድሓን ዳሕራይ ክንረዳዳእ ኢና ኢሉ እንተዘውርዶም ምስኡ ክረዳድኡ ነይሮም በቃ ኣነ እንዴ ዝበልኩም ዘይትገብሩ ዘይትቕበሉ ተለለይኩም ውፁ ክሰምዕ ዘይደለየ ይውፃእ ተኣንነት ንሱ ኣንነት ጥራሕ ከይመስለኩም ናይ ትሑትነት ኣነ ትሑት እየ ኣነ ድኹም እየ ዝብል ሕልና ኣብ ውሽጢ እኒአ ንሱ የሸግሮ ኣሎ ኣፕሮቫል ዘይረክብ ኣነ ዝበልኩዎም ዘይቕበሉ ንምንታይ ንዕቆም ንኦም ዘለዉ ዝብል ኣለዉ ሓደ ወዲ ኣጋጣሚ መታዓዊቱ ትማሊ ፅሑፍ ልኢኹለይ ኣነ መታዓዊቱ እየ መማህርቱ እየ ኢሉ መማህርቲ እየ ጥራሕ ተይኮነ ኣብ ናይ እስካብ 12 ዘሎ ጥራሕ ተይኮነስ ኣብ ዩኒቨርሲቲ እውን መማህርቲ እየ ኢሉ እቲ ናይ ዩኒቨርሲቲ ኢትዮፈሮም ዝሰርሕዎ ነይሩ ፅቡቅ እዩ ንሰብ ከምኡ ጌርካ ምጓስ ፅቡቅ እንዲ ማለት መጎሳ ፀገም የብሉን ብጌጋ ክኾን ከሎ ግን ፀገም እና ጌታቸው ክሕሱ ከሎስ ሓሲኻ ዝብሎ ይፈቱን ይብል ባዕሉ ትፅሑፍ ዝለኣኸለ ሃይለ ይኮንኩን ዝብሎ ዘሎ ክሕሱ ከሎ ሓሲኻ እንተልካዮስ ቀታሊ እዩ ይኸበቅ እንተኽኢሉ ኣብ ዝኾነ ይኹን እዋን ከውድቐካ ኣብ ዝኾነ ይኹን እዋን ከጥፋኣካ ይኽእል እዩ ምሕረት ዘይብሉ ከጥፋኣካ ይኽእል ማለት ሓሲኻ እንተልካዮ ክሕሱ ከሎ እናቲ ኢንፌሪዮሪቲ ኮምፕሌክስ ቀደም ዲ ነይሩ እንታይ እዩ ካብ ቀደሙ ካብ ህፃንነቱ እዩ ዝብል መፂ ኢለይ ዝገብሮ ዝነበረ ኩሉ እውን ምስኡ እናተሓስኩ ክሪኦ ከለኹ ለካስ ናይ ትሑትነት ትሑት ማለት ትሕትና እንተይኮነስ ውዳቕ ዝኾነ ትሕቲ ኩሉ ዝኾነ ዓይነት ኢንፌሪዮሪቲ ኮምፕሌክስ ዝብልዎ ማለት ከምኡ ዘለዎ እዩ ነይሩ ካብ ቀደሙ ይብል ትወዲ እና በቃ ቀዳማይ እናኾነ ትምህርቲ እናሰቐለ ዝኸደ ገይሩ ከዓ የቕሚጥዎ ኢትዮፈሮም ፅቡቅ ከምኡ ሙጎሳ ፅቡቅ ግን ናይ ሲ ስቱደንት እዩ ነይሩ ኣነ ይኮንኩን ዝብሎ ክልተ መማህርቲ ኣዲስ ኣበባ ዩኒቨርሲቲ ዝነበሩ ብደንብ ገይሮም ገሊፆምለ እዮም ኣዲስ ኣበባ ዩኒቨርሲቲ ዝነበሩ ትመታዓዊት እውን ከምኡ ማለት ስለዚ ብዙሕ ማለት እዙይ ምዝራብን ዘይምዝራብን ፀገም የብሉ እንታይ ዳ እሞ ከመይ ገይሮ መቐለ ዩኒቨርሲቲ ከይዱ መቐለ ዩኒቨርሲቲ ከምቲ በኣና ግዜ ዝነበረ እንተሰቂልካ ጥራሕ ትተርፎ ይኮነን ከምኡ ይነበረን መቐለ ክቋቆም ከሎ መምሃራን ከካብ ከባቢኡ ተጋሩ ድለዩ ኢሉ ዝነበሩሉ ድሕሪ ኢሉ እውን መማልእ ከም በዓል ጌታቸው ዝኣትውሎ ዝነበሩ ስለ ዝነበረ ከመይ ዝበሉ ሰባት እዮም ኣትዮም ይፍለጥ እዩ መቐለስ ሰነፋት እዮም ዘለውዎ ይኮነን ዝብል ዘለኹ መጀመርያተን ዩኒቨርሲታት ክቋቆማ ከለዋ ኣብ ካሊእ እውን ከምኡ እዩ እዚ ወዲ ተዓዲ ወዲ ተኸባቢ ከምኡ ዝበለ ድሕሪ ተረኺቡ መቕፃር ነይሩ እዩ ስለዝተቐፂሩ ኣብ ምምሃር ከዓ ተምሃሮ ባሪሮም መኮ ይኸይዱ ብላዕሊ እየ መፅየ ይብል ንሱ ጌታቸው ብትክክል ብላዕሊ መፅኡ ናብ ሕወሓት ተመልሚሉ ኣባልነት ፈሊጡ ውዳበ ፈሊጦ ይኮነን ከይዱ ተምሃሮ ምስ ኣባረርዎ ሓደ ዘመዱ ምስ በረኸት ስምዖን ኣፋሊጥዎ በረኸት ስምዖን ምስ ስዩም መስፍን ኣፋሊጥዎ ስዩም መስፍን ናብቶም ነግሮም ዝኽእል ነጊሩ ኣውፅኦሞ ናብቲ ደረጃ ንሱ ማለት እዩ እና ትክክል እዩ ግን ክንዱ ዝኣክል ዝድነቕ ሰብ ኣይነበረን ብትምህርቱ እውን ክብል ደልየ እሱስ ክንፈልጦ ግን ድሓን ንሱ ፀገም የብልናን ኣብ ከምኡ ተደነቀ ጌታቸው ንሕና እንተዝሰርሓልና ነይሩ ናይ ግዜያዊ ምሕዳር ፕሬዚዳንት ኮይኑ ንእሽትላን ኣስተዋፅኦ ገይሩ እንተዝኸውን ተነኣሰን እሽተይ ካብቲ ዓዘፍዘፍ ዝብሎ ዝነበረ በብመዓልቲ መግለፂ እናወፃኻ መግለፂ ቀጥቀጥ እናበልካ ኣያታትካ እንዳፀረፍካ እንዳዋረድካ ውድብካ እናፍረስካ ካብ ዝኸውን ንእሽተን ሰሪሑ እንተዝኾን ንሌጋሲ ማለት ጌታቸው እዚኣ ሰሪሑ እዩ ክበሃል እንተዝሰርሕ ፅቡቅ ነይሩ ገለገለ ሰባት ይርየ ንሕወሓት ዝደፈረ ይብል እሞ ተዋሪዱ ከይዱ እምበር ሕወሓት ኮኒ ይሃው ክደፍር መኪሩ ፀረ ህዝቢ ክኸይድ መኪሩ ናይ ህዝቢ ሕልና እኳስ ከስተውዕል ከዳምፅ ኣይደለየን ከምሁሮን የርእይት ህዝቢ ርእይቶ ህዝቢ እኳስ ከዳምፅ ኣይከኣለን ተዋሪዱ ከም ዝበለ ውርደት የለን ኣነ መስዋእትነት መሓሾ ነይሩ ኣብታ በረኻ እንዳሃለወ እየ ኢለ ስሒሾ ሌጋሲ ናይ ጌታቸው ተንዳወፀ ዝዛረበን ዝነበረ ኮይነን ክተርፋ ነይረን
جيجنا نيرو كمزي نيرو لنا مورنا من الباشتو زخل قدا زي زيرعنا كمو محاشو عاوز ورد دانة زيو كابزاتو مالتي لذي ازيو هم زلو خوينو ناي غزياو محدار متياش عمل كيتوم تعز مسنا جيتاچو ون زتحاز عمل كيتوم اقسماي وعلا ود باقسماي وعلا زوصو مغلصي ونني اب بيجنا ون لطفنا لكم لنا اينا زين تايم زولو اتو كيدي مشام حدش بريزيدنت تخكل كم زي كونه يغلص مغلص يوم تخكل يكونن حاده አዲስ አበባ ወሲድካ ዲፕሎማሰኛታት አኪብካ ሸይመለኹ ዝብል ዋንነት ናይቲ ግዝያዊ ምሕዳር ናተኢ ዝብል ቅድመ ኩነ ተቐሚጡ ዝኸይድ ነይሩ ሓቆም እዮም ኣብ ትግራይ ይኾን ነይርዎ ሽመቱ አዲስ አበባ ከይደ ይኮነን ሽመት ሒዙ ክመፅእ ነይርዎ እቲ ከይዲ ትኽክል ኣይኮነን ነገር ግን እቲ ከይዲ ዋላ ትኽክል ይኹን ካብቲ ከይዲ ዝበኣሰ እተን ትሕዝቶ ናይቱ ስራሕን ሓላፍነትን ተባሂሉ ቃል ኪዳነ ፍሪሙ ዝሰደዶ እዚ ከዓ ዓብይ ሓደጋ እዩ እቲ ዋና ኮር ዝበሃል ናይ ህዝቢ ትግራይ ሕቶ ምምላስ ግዛእታዊ ሓድነት ምምላስ ተመዛበልቲ ምስ መማሓደርቶም ምስ ፀጥታ ሓይሎም ናይ ተሓታትነት ጉዳይ እዚኣቶምን ካልኦት ዓበይቲ ነገራትን ገዲፉ ንናይ ኢትዮጵያ ረብሓ ተቐመጠ ምዃኑ እውን የቕምጡ ለዚ እዚዩ ዋላ ብጌጋ መፂ እንተኾነ ናብ ትግራይ ክመፅእ ከሎ ከም ተጋሩ ከመይ ገርና ኢና ናብ ረብሓ ክንቅይሮ ዘለና ናታቶም ድሌት እዚ ናህና ድሌት እዚ ለዚ ቦቱ ናህና ድሌት ቦቱ ናይ ህዝቢ ድሌት ክኸይድ ዘለዎስ ከመይ እዩ ዝብል ክንሓስበሉ ከም ዝግባእ ብደንብ ገይሮም ይጥቁሙ ባይዘወይ ተኸታታሊ ፅቡቃት መግለፅታት የውፅኡ ኣለዉ ኣክሱማይ ዋዕላ ሓፀርቲ እየን ሶሊድ እየን ብጣዕሚ ሶሊድ እየን መልእኽተን ማለት እና ኣነ እውን እኽትናቶም ክውስኽ ትክክል እዮም ብጌጋ እዩ ኣመፃፅኡ ጌጋ እዩ ኣሽታውሙ ጌጋ እዩ ሽርሕ እኒሄዎ ንሕና ከም ሚድያ እንታይ ኢና ኣለና መፃወድያ ሸዋውያን ኣብ ልዕሊ ትግራይ ኢልና ኢና ቅሪብናዮ መፃወድያ መፃዊዶም ነቲ መፃወድያ ግን በጣጢስና ክንከድ ንኽእል ኢና ከመይ ናህና ሕቶ ሰላምና ክሰፍን ክኽእል ኣሎ ሰላም ምስፋን ንሳቶም ብምንታይ እዮም ተርጊሞሞ ኣብ ትግራይ ዘለው መራሕቲ ሰራዊት ኮኑ መራሕቲ ፖለቲካ ተኣሲሮም ክሳዶም ብገመድ እናተወጠጡ ሽዋ ንኽኣትውሎም መንገዲ ክኸፍተሎም ብስግግር ፍትሒ ዝበሃል ናይ ትግራይ ጉዳይ ናይ ትግራይ ጀኖሳይድ ኣብ ልዕሊ ትግራይ ዝተፈፀመ ብስግግር ፍትሒ ተባሂሉ ተድበስቢሱ ክተርፍ እዚ እዩ ዕላምኦም ኣብቲ ፅሑፍ ዘሎ እውን ከም ዝረኣኹሞ ኣብቶም 8 እዚ እዩ ዝብል ተመዛበልቲ ቶሎ ቶሎ ክምለሱ ቶሎ ተመሊሶም እቶም ኣምሊጦም ናብ ማእኸል ዝመፁ ናብ ሰሜን ምዕራብ ናብ ማእኸላይ እስካዕ መቐለ ኣብ ዘለዋ ከተማታት ተዓቂቦም ዘለው ተመዛበልቲ ወገናትና ኣምሊጦም ካብ ሞት ዝተረፉ እንድዮም ካብ ሞት ዝተረፉ እዮም ከም ዝሞቱ ውሕጅ ዝወሰዶም እግሮምን ኢዶምን ኣሲሮም ናብ ውሕጅ ተከዘ ዝእተውዎም ብሓንሳብ ጨፍጭፎም ዝቐበርዎም እዚኣቶም ጠፊኦም ኣለዉ ከም ዘለው ግን ምስክርነት ከይርከብ ምስክርና ንሶም እዮም مسكرنا نسمي ኣብ ዩቱብ ከይድኩም ናይ ሰርቫይቨር ስቶሪ ናይ እስራኤል እንተሪኢኹም ታሪክ እስራኤላውያን ከመይ ከም ዝተጎድኡ ከመይ ከም ዝተጨፍጨፉ ሂትለር ከመይ ከም ዝጨፍጨፎም ክንደይ ሚልዮን ከም ዝተጨፍጨፉ እቲ ኸይድ እንታይ ይመስል ከም ዝነበረ ዝዛረቡ ኣብቲ ግዜ ንሱ ዝነበሩ እዮም እስራኤል ትማል ተመስረተት እያ ከመይ ገሮም መፍሪሶም ማኒሮም ከመይ ገሮም ደጊሞም መፅኦም መስሪቶም ማ ታሪክ መንባብ ስለዝከኣል ናህና ምስክርና ተኻሊ ኣብ መሬት ኦፕን ሙዚየም ኮይኑ ክፍቲ ዝኾነ ሙዚየም ኮይኑ ትግራዋይ ይኹን ካሊ ሓዋፂ ናብ ትግራይ ዝመፅእ ክሪኦም ዝኽእል ጅግንነት ትግራይ ክምስክረሎም ዝኽእል ዓለማት መፅየን ሃገራት ከይበንኦ ሃገራት እንዳጨፍጨፍኦ ከም ጉይላ ካብ ታሕት ፈሊሑ ኣብ ዘለውዎ ቀቢሩ ዘትረፎም ጅግንነቱ ንኸይፍለጥ ታሪክ ትግራይ ታሪክ ኮይኑ ከይምዝገብ ዓለም ከይትጉብንዮ ኦፕን ሙዚየም ከይኸውን ሳላ ጌታቸው ተን ዝነበረ ሓፂን መፂን ይኹና ተን ብሙልአን እዚአን ከም ዘለውዋ ኮራጊፎ ወሲድዎን እዚ ተገይሩ
ስለዚህ ተተማዛበልቲ ክምለሱሎም ዝደልይዎ ሰርቫይቨርስ ስቶሪ ከይንገር ታሪክ ትግራይ ኣብ ምዕራብ ትግራይ እንታይ ፈፂሞም ኣብ ጸለምተን ማይ ፀብሪ እንታይ ፈፂሞም ብላዕላይ ሻዕብያ እንታይ ፈፂሙ ብደቡብ ትግራይ እንታይ ተፈፂሙ እዚኣቶም ከይንገሩ ሰርቫይቨርስ ክምለሱ ሕዚ ቶሎ ክምለሱ ብህፁፅ እዩ ዝብል ባይዘወይ ብህፁፅ ክምለሱ እዩ ዝብል ካብኡ ከዓ ብዘይ ምምሕዳርን ብዘይ ፀጥታ ሓይሎም እዮም ክምለሱ ምስተመለሱሎም ከጥፍዎም ንፀለም ጥሪና እኮ ፀለምቲ ቤተ ፈተነ ኮይኑ እንደገና ከይዶም ናብ ንፀለምቲ ምለስዎም ኢሎሞ መሬት ዘመሓደረ መሓድረሱ ኢልኩም ምለስዎም ኢሉ መሊሱ ኣጨፍጭፍዎም እንደገና ካልኣይ ተጨፍጭፎም እዚ ክግበረሎም እዮም ፀዊዖም ከምቲ ዝረኣኹሞ ማለት ዲዲኣር ተሎ ክፍፀመሎም እዮም ፀዊዖም ኣብዛ ናይ ሎሚ ዓንቲ እውን ዲዲኣር እዩ ፍታ ናይ ትማል ኢንተርቪው ምስ ቢቢሲ ዲዲኣር ክፍፀም ኣለዎ ተመዛበልቲ ክምለሱ ኣለዎም እዚኣ እዩ ዝብል ኣብዚአን ንምንታይ እዮም ዘትኩሩ ህዝቢ ትግራይ ብደንቢ ክርድኦ ክኽእል ኣለዎ ኢለ ስለ ዝሓስብ እየ ደጋጊመ እዚ ዘልዕሎ ዘሎ ንምንታይ እዮም ኣብዚአን ዘትኩሩ ንምንታይ እዮም ዲዲኣር ተሎ ክፍፀመሎም ዝደልዩ ሰራዊት ትግራይ ክፈርስ ምልሻ መትረየስ ዝዓጥቀላ ዘሎ ዓድስ ናይ ሰራዊት ትግራይ ከላሽን ክትኣርኽ ትመፅእ ከላ ሓሲብኩሞ ዶ ክንደይ ናይ ዝኣክል ተተንኮል ክንደይ ናይ ዝኣክል ምኳኑ ኣብዙ ኢና ዘለና እዚኦም ሰርሑ ዘለዉ በዓል ጌታቸው ልብ ኢልኩም ክትሰምዑን ሓደ ነገር ክነግረኩም ንኣብነት ዩናይትድ ዓረብ ኤሚሬትስ ከይዶ ዝነበረሉ ንዱባይ ከይዶ ዝነበረሉ ጌታቸው ኣብይ ኣሕመድ እውን ከይዱ ነይሩ ንዱባይ ኣብቲ መንጎ ከይዱ ነይሩ ጌታቸው ክሕከም ዲ ከይዱ ወይስ ታናይ ሕዚ ሕሞራን ጎንደርን ከራኽብ ዝኽእል ልምዓት ክነልምዒና ትበሃል ዘላ ፕሮግራም እዮም ሰሪሖም መፅኡ ንሕና እስካዕ ሕዚ በፃሕናዮ ክነግረኩም ዩናይትድ ዓረብ ኤሚሬትስ ኣብ ሕሞራ መሬት ከም ዝወሃባ ኣብ ምዕራብ ትግራይ መሬት ከም ዝወሃባ ክተልምዕ ከም ምኳና እዚ የረጋጊፀ እያ ናይ ትግራይ ጥንካረን ድኽመትን ንኸረጋግፁ እዚኣ ንኸረጋግፁ እዮም ፅበዩ ዘለዉ እምበር ዩኤኢ ኣብ ምዕራብ ትግራይ መሬት ተዋሂብዋ ትግራዋይ ክምለስ ከሎ ብምንታይ እዮም ከጥፍእዎ ውኡ ኣይንፈልጥን ብምንታይ እዮም ከጥፍእዎ ናብ መሬቱ ናብ መረበቱ ክምለስ ከሎ ይመለስ ኢሎም ብዘይ ምምሕዳሩ ክሕልዎ ዝኽእል ምምሕዳር ከድሕኖ ዝኽእል ምምሕዳር ከድሕኖ ዝኽእል ፀጥታ ሓይሊ ሒዙ እንተዘይኣትዩ እንታይ እዮም ክገብሩ ደልዮም ዘለዉ ሕሰብዎ ምስ እዩ ኣተሓዝቦ እዚ ይሰርሕ ዘሎ እምበኣር ጌታቸው ትግራይ ከፍርስ ለይትን ቀትርን ክሰርሕ እየ ኢሉ ምናልባሽ መርቂኑ ብዙሕ ክድቅስ ስለ ዝኾነ ብዙሕ ክድቅስ ማለተይ ብሕልና ደረጃ እምበር ድቃስ ከም ዘይድቅስ ኣብይ እውን ነጊርና 18 ሰዓት የሚጠጣ 2 ሰዓት የሚተኛ 2 ሰዓት የሚፎግር 1 ሰዓት በሚዲያ እየወጣ የሚፎክር 1 ሰዓት ከዓ እንታይ ዝበሎ የህዝብ አገልግሎት ቢሮ ገብቶ የህዝብ አገልግሎት የሚያበላሽ ኢሉ ኣብ መስተነብጫትን ስለ ዝሕልፈቱ ግዚኡ ትግራይ ከፍርሳ ይኽእልን እምበር እዚኦም ክሰርሑ ቀኒዮም እምበር ሕዚ እንታይ ይብሉ ኣለዉ ፀላእቲ ኦኬ እንታይ እዮም ዝብሉ ዘለዉ ፀላእቲ ብዛዕባ ምዕራብ ትግራይ እንታይ እንዳበሊኦም ቀኒዮም እሞ ኣየናይ ሓይሊ ሃልይዎም እዩ ክንዱ ዝኣክል ተኣማሚኖም በቃ ኩናት ክኸፍተልና እዩ ሕወሓት ብኩናት ዓጠምጠም ክነብሎ ኢና ኢሎም ዝዛረቡ ሰባት ክፍጠሩ ዝኽኣልሉ እንታይ ይስራሕ ስለ ዘሎ እዩ ብድሕሪት የሚገባና የትግላችንን መዳረሻ የሚፈትኑ ጉዳዮች ነው በደንብ መነጋገር ያለብን። አሁን የትግላችን መዳረሻ የሚፈትኑ ጉዳዮች አሉ። አንዱ አይቀሬው የወያኔ ተነግ ጦርነት ነው። ይሄ በሁለት ነገር ነው። በተፈናቃይ መመለስና ለመመለስ ጋር ተያይዞ የአስተዳደሩ መዋቅር ፈተና ውስጥ መውደቅ ይኖራል። ቀለምት ላይ አይተነዋል፣ ራያ ላይ አይተነዋል። ይሄ በእነሱ ቋንቋ ነው የተፈናቃይ የሚለው ስም፣ ሰፋሪ ነው በእኛ ቋንቋ። ቶም ሰፈርቲ ኢሎም ናሕዚ ይቕየረሎ ነገርና ተቐየረ ይኸደሎ ቶሎ ናብ ፈትሓዊ ስጉምቲ ሕጋዊ ስጉምቲ ምኻድ ኣድላይ እየ ዝብላነ ዓቕሚ ዘለዎም ከይመስሎም ድሮን ሒዛ ዲያ ክትመፅእ ኢትዮጵያ ምዕራብ ትግራይ ሒዝኩም ኢላ ኢትዮጵያስ ኣብዚ ኩሉ ሓዊ ኮይና ናብ ዕርቂ ዲያ ክትጎይስ ናብ ኩናት ዲያ ክትጎይ ይርዳእኩም ደሎ እንታይ ክመፅእ ከም ዝኽእል
ሰፈርቲ እዮም ይብለና ኣሎ ኣብ ጸለምቲ ርኢናዮ ኢና ኣብ ራያ ርኢናዮ ኢና ይብል ጸለምቲ ይመለሱ ኢሉ ክመልስ ከሎ ጌታቸው ጨፍጭፎሞም ሽዑ እኮ ተኣሲሮም ተወሰዱ ኣበይ ከም ዘለው ዘይፍለጥ ኣለዉ ሕዚ ክምለሱ ከለዉ ኣሲሮም ተወሰዱ ምስ ተመለሱ ጨፍጭፎም ዝቐተልዎም ኣለዉ ሃዲሞም እግረ የውፅኒ እንዳባጉና ዝኣተዉ ሽረ ዝኣተዉ ከዓ ኣለዉ ነዚ ሕዚ ኤግዛምፕል ገይሩ ዘቕርበልና ዘሎ እንዳሞትናስ ንስሕቅ እንዳሞትናስ ንቕልል ንሰምዖም ብሞትና ክቕልዱ ከለዉ ስለዚ እንታይ እዮም ዝብሉ ዘለዉ እሞ እንታይ እዩ ክንገብር ዘድልየና ዝብል ውሳነ ዘድልየ እዩ ህፁፅ ውሳነ ዘድልየ እዩ ዝብል እምነት ኣለኒ ምሻዕብያ ይሓብር ኣለዉ ይብሉና ዘይሓበርና እንዳሃለና ንምንታይ ከሸማቅቁና ከይብሉና ኢልና ክነሃድም ሕብረት ከይግበር ዘተ ከይግበር ሻዕብያን ሕወሓትን እውን ከይዛተያ ህዝቢ ትግራይ ምስ ህዝቢ ኤርትራ እውን ከይራኸብ መሸማቀቂ እዩ ከይብሉና ባህልቲ ከም ምኳንና ስለ ዝፈልጡና ከይብሉና እውን ይበሃል ኣሎ ትርእይዎ ኣለኹ ሆ ኢሎምና ኮንዓና ኣወል ስዒድ ዝበሃል ሓደ ጋዜጠኛ ናይ ኤርትራ ስለ ዘልዓለና ሹምናስ ሆ ኢሎሙ ሞንደ ግበርዋ ኢላኒ ጀጋኑ እንተኾንኩም ግበርዋ እንዶ ንዑ ግድ የለን ንሕና ድልዋት ኢና ከምዚኦ ኢለ እዮም ኣነ ንድሕሪት ዝብል ኣይኮንኩን ሰላም ህዝበይ ከረጋግፅ ዝቃለስ ተቃላሳይ ስለ ዝኾንኩ ከሽተማቅቁ ግን ከምኡ ይብሉ ምዕራብ ትግራይ ሕዚ ሰተት ኢልካ እንተዝእቶ እንታይ ዝፍጠር ይመስለኩም ሕሰቡ ሰራዊት ኣለና ተውዝን የሰራዊት ዲ ክገጥም እሞ ሰራዊት ኢትዮጵያስ ኣብ ኣምሓራ ክልል ዘሎ ፋኖ ሓሊፉ ዲ ክመፅእ ናብኡ ክመፅእ ድዩ ምስ ሻዕብያ ምሕባር ዘድሊ እንተኮይኑ እውን ከይትወግኡን ብድሕሪት ኮ እምበር ካሊእ ነገር የድልየካን ሓወር ሓወር እንተዘይሓወር ምንም ካሊእ ነገር ዘድልየካ ኣይኮነ ታወይን ዘይግበር እዚ ክስራሕ ይከኣልን ካልኦት ኣጋጣምታት እውን ኣለዉ ንኣብነት እዚኣ ክንቅፅለላ ኢና ትዝብሎ ዘሎ ናይ ሱዳን መራሒ ጀነራል አልቡርሃን ንኤርትራ ከይዱ ኣሎ ንኤርትራ ከይዱ ኢሳያስ ብከምዚ ተቐቢልዎ ኳዕ ደስ በለካ እያ ትመስል ተፈቶ ከም ትርእይዎ ኣለኹም ኳዕ ደስ በለካ ዓጠምጠም ክዓበልካዮ ነቲ ዝኸድዓካ እዩ ዝመስል ብዝኾነ ኮይኑ ግን ኢሳያስ ሓጊዙ እዩ ብሓሳብ እቱ ርክቦም እውን ከመይ ከም ዝንሄ ትርእይዎ ኣለኹም እዞም ዓበይቲ ጀነራላት ናይ ሱዳን ታሪክ ቃልሲ ህዝቢ ኤርትራ ይፈልጡ እዮም ታሪክ ቃልሲ ህዝቢ ትግራይ ይፈልጡ እዮም ተዓንተወይ ዘልዓልናዮ ብመስዋዕቱ ዝሓዘና ጀነራል ካብኣቶም ሓደ አልቡርሃን እውን ከምኡ እዩ ቃልስና ይፈልጥዎ እዮም ቃልሲ ህዝቢ ኤርትራ እውን ይፈልጥዎ እዮም ተረኽቢ ሕዚ ሱዳንን ኤርትራን እንድሕር ሓቢረን እሞ ትግራይ እውን ተተሓዊሳ ናብኡ እንድሕር ሓቢራ ሱዳን ኤርትራ ሱዳን ሕብረት እንተሃልይወን ሕሰብዎ እንታይ ክመፅእ ከም ዝኽእል ኣብቲ ከባቢ ኢትዮጵያ ምስ ሱዳን ሰላም ኣይኮነትን ብኩናት ክትፋለም ትደሊ ዓዲ እያ ኢትዮጵያ ምስ ኤርትራ ሰላም ኣይኮነትን ኢትዮጵያ ምስ ጅቡቲ ሰላም ኣይኮነትን ኢትዮጵያ ምስ ሶማልያ ሰላም ኣይኮነትን እዚ ኩሉ ሓሊፋስ ትግራይ መሬታ ከተምልስ እንድሕር ከይዳ ክትወጋእና ማለት ድዩ ደስ እዛ ኩነታት እዚኣ መቸም ዓለም ዳይናሚክ እያ ፅባሕ ንጎ ካሊእ እዩ ሕዚ ዝኒሄ ዕድል ፅባሕ ንጎ ዝርከብ ኣይኮነን እቲ ሕዚ ዝኒሄ ዕድል ፅባሕ ንጎ ዝርከብ ኣይኮነን ከሸማቅቁና አድቫንቴጅና ከይንጥቀም ግን ነቲ ዓድል እውን እንታይ ኢሎማ አንዳንድ ሰዎች ኣብ ትግራይ ኮይኖም የኢትዮጵያ ሰራዊት አሁን ኢትዮጵያ ፈተና ላይ ናት እድሉ አሁን ነው ይላሉ ግና መልሲ አይመስለኝም ኢሉኩም እዚያ እውን መሸማቀቂት ተዕድል ትክክል ሕዚ ምንም ክትገብር ይትኽእልኒ ኢትዮጵያ መሬትና ክንሕዝ ድሕሪኡ ኸ ሎሚ ስለዚ ሓዝናዮ ፅባሕ ንጎ ምምፀሞ ይተርፎምን እንተደኺምና እዚ ብሉፅ ሰብ ናብ መሪሕነት እንዳምፃኻ ነቲ ህዝቢ ከሳግር ዝኽእል ሰብ ናብ መሪሕነት እንዳምፃኻ ተዓዲ ንቅድሚት እምበር እንድሕሪት ዘይርኢ ወለዶ ዘለዎ ዓዲ ምግባር ይከኣል እዩ ንዕኡ ትማል እንታይ ኢልና ትማል ዘቕርብናዮ ነቱ ሕዚ ምክትል ኮይኑ ዝመፅእ ወዲ ወረደ ብፖለቲካ ዓይኒ ርኢኻ ከመሓደራ ይኽእል ተዓዲ ዝብል እምነት የብለይና ማለት ብቃልሱ ወታደራዊ ጅግነቱ ብጣዕሚ ዘድንቆ ሰብ እዩ
ፖለቲካ ናይ ትግራይ ሙኽዓ ኣብ ዝኩሉ ፈተና ዘላ ዓዲ ውሽጥን ደገን ብደንብ ገይሩ ርዩ ክመርሕ ዝኽእል እዩ ዝብል ስታይ ግን የብለይን ምናልባሽ ግን ኣብ ትሕቲኡ ዘለው ጠንካራ ሰባት እንተኮይኖም ድሓን ዝኾነ ሰብ ይምፃእ ንብል ዘለና ንዑ ጠንካራ ሰብ ብተልእኮ ዝተመኮረ ዓቕምን ቅንዕናን ዘለዎ ተፈቲኑ ባዕሉ እውን ክመርሕ ዝኽእል ህዝቢ እውን ክዓዳሚፁ ህዝቢ ዘዳምፅ ዘለዎ ማለት እዩ ከም ዝበሉ ሰባት ክመፁ ኣለዉ ናብታ ምክትል ክመፅ ዘለዎ ከም ዝበለ ንሕወሓት ምክረይ ካብ ስራሕ ፈፃሚ ጥራሕ ዝበሃል ከም ዝበሃል የለን ንበይኖም ፀበለ የተነፀገሎምን ወይ ንበይኖም መልኣክ ጎብኒዎም ዝኸዱ ሰባት ኣይኮኑ ብቕዓት ዘለዎ መራሒ ማለት ኣብ ስራሕ ፈፃሚ ዘሎ ጥራሕ እዩ ማለት ኣይኮነ ንሱ እኮ እዩ ዘውድቀኩም ማእኸላይ ኮሚቴ ነይሩ ምናልባሽ ኣባል ዝኾነ ካድረ ነይሩ ናብ ማእኸላይ ኮሚቴ ክምረፅ ከለውን ከራባት እዩ ዝቕይር ሽዑ ካሊእ ሰብ ዝኾነ እዩ ዝመስሎ ንሱ እዩ ባዕሉ እኮ ካሊእ ሰብ ትኸውን ተንቢብካ ዓለም ተፈሊጥካ እዩ ዓድን ተሳጊርካ እዩ ተተማሂርካ እንድሕር ፍልጠትካ ኣብ ጌድና ገበርካ ትነብር እንተኾንካ እዩ ናተቐየርካ ትነብር ንስኻ ኢኻ ግን ትማሊ ተመሪፁ ስለማዓንቲ ክዳን ቀይሩ ስለ ዝመፀ ይእንተር በቃ ንሰላምታ እውን ይቕየር ከምኡ ይኸውን ዘለዎ ኣብቲ ስራሕ ፈፃሚ እውን ከምኡ ካብቲ ማእኸላይ ኮሚቴስ ወየናይ ኢድ ጉዳይ ኮያ ማእኸላይ ኣብቲ ጉባኤ ናብ ማእኸላይ ኮሚቴ ዝምረፅ ካብቲ ሽሕን ገለን ኣኪብኩሞ ዝነበርኩም ንኩሉ ንሽሕን ገለን ዕድል ስለ ዘይወሃብ እምበር እቶም ካልኦት ክጥቁሙ ነይሮም እዩ ዕድል እዩ በቃ እዚ ናይ ዕድል ጉዳይ እምበር ናይ ብልጫ ጉዳይ ኣይኮነን ስለዚ ስራሕ ፈፃሚ ጥራሕ ዘሎ ኢና ክንእቱ ከምኡ ዝበሃል ድንቁርና ኣይተስሙዕና ካልኣይ በየነ ከይተምፅልና ስራሕ ፈፀምቲ እኒኦም ነይሮም በዓል በየነ ካልእ ከምኡ ዝበሉ ጉዳት ከይተምፅልና ካሊእ ጌታቸው ከይተምፅልና ስራሕ ፈፀምቲ እኒኦም ነይሮም ኦኬ ካድረታት ኣይሕሹን ቶም ታሕቲ ዘለው ደ ይበልፁን ንብርጅዋን ተዝእትዎ ነይረ ደ መሓሻን ሕዝና ኣብቲ ናይ በየነ ቦታ ሰውነቱ ዝኸፈለላ ኣካላቱ ዝኸፈለላ ዓዲ እያ ኣብ ቃልሲ ዘሎ ሰብኣ እዩ ተዛሪቡ ክእምን ዝኽእል እዩ ህዝቡ ክሒዱ ዝፈልጥ ሰብ ኣይኮነን ንህዝቡ ዘቃልስ ሰብኣ እዩ ንሱ ደ ይሓይሹ ስኢሊ ኣብነት እየ ዘቕርብ ዘሎ ከምኡ ደ ይሕሹን ኣይወልፅዎን በየነ ብምንታይ መለክዕ ኣትዩ ጌታቸው ንጌታቸው ዝወልፁ ምሁራን የለውነው ንጌታቸው ዝወልፁ ካድረታት የብልኩምን ኣመራርሓ የብልኩምን ብተልእኮ ዝተመኮሩ ንዘመናት እንዳሰርሑ ዝፀንሑ እንታይ ተረፈ እዚ ሕሰብሉ ማለት እዩ ናትኩም እንዲያታ ስልጣን ሕሰብሉ ግን ስልጣን ናትኩም ተባሂሉ ካራ እንዳሰሓልና ክንወኩም ኣይንኽእልን ክትሓርዱና ምሕሳብ የድሊ ደሓን ዝኾነ ሰብኢቶ እንድሕር ጌፀ ኮይዱ ህዝቢ ትግራይ እኮ እቲ ህዝቢ ይወርድ ንፅባሒታ እዚ ኣይተዓምምዋ ኣይትሸፍንዋ እቲ ረኽቢ ናይ ኢሳያስን ናይ ኣልቡርሃንን ኣነ ፅቡቕ እዩ ንትግራይ እውን ኢለ እየ ዝሓስብ ምክንያቱ ረኽቢ ናይ ኢሳያስ ምስ ኣልቡርሃን ወይ ኣልቡርሃን ንኤርትራ ከይዱ ምጉብና እዩ እንታይ ፈጢሩ ዘሎ ሓደ ናይ ኤርትራ ዲፕሎማሲ ኣብ ምንታይ ደረጃ ከም ዘሎ እዩ ዘርእየኩም ኣብይ ኣሕመድ እንዲፈትሕዋ ደንቆሮ ማለት ንኤርትራ ፅቡቅ ይገርሎ ንባዕሉ ግን በቃ ንትግራይ ይሽውድ ኣለኹ ኢሉ ይኸይድ ኢሳያስ ሸዊድዎ መንጎ ያው ተመክሮ እንታይ ዝበሃል ቆልዓ ጉይ ውዒሉ ጉይ እንተሓደረ ሰቦ ይበል ነቦ ይቅድምን ይበሃል ኣብይ መተሊ ሒዙ ኸይዱ ተንኮል ሒዘ ኸይደ ኢሉ ተቆሊፋ ዝነበረት ፀረ ትግራይ ምዃና ፈሊጦም ቆሊፎማ ዝነበሩ ፈቲሕዋ ሰብኣይ ኣሽኪዕዎ ሓደ ከስሐቀኩም በየነ ዝብሎ ዝነበረ በየነ ውፊ እንካዝግነኒ እዩ እንካዝግነኒ ይበሃል ናይ ትግራይ ባይዘወይ ብጣዕሚ ዝገርም ፀወታ እዩ እንካዝግነኒ ሕንቅሊተ ገለፀ እንካዝግነኒ ኢልዎስ ብምንታይ ብስዋ ተህለካ በዓል ስዋ ኣብይ ንኢሱ ኣስኪዕዋ ይብል ኣሽኪዕዋ ይብል በየነ ከምኡ ይብል ነይሩ ኣነ ግን ብግልባጡ እየ ዝሓስቦ ኢሱ ንኣብይ ኣሽኪዕዎ ኢሳያስ ኣሽኪዕዎ ሓደ ዋና ድሓን ዝበሃል ሰራዊት ኢትዮጵያ ኣብ ትግራይ መፂኡ ንክወሓጥ ገይርዎ ኢትዮጵያ ቻሌንጅ ክትገብረኒ ኢሉ ስለ ዝሓሰበ
رجس ناي وعلى سراويت ونسيني يجن أبتقرأي مسين هو واحد غيره أقرأ من قدو قبل على تقرأي زنو ورسل أون غير إساياس اتغالاي حزي قوتي تخم زئتو أبي سن إساياس عدمو تي وطرح يزر رأينا نحنا كمون سلز خونه عدمو زئتو مالت تقرأي نخطف زلو ودليت إساياس ون خندز بلعيب لع تقرأي كندز تقرأي انت قداش اللي فاي يميتو تصليت سلازلو ويلي عدمو شيلاتيو صلات سلازنورو إساياس كعق عدم كله بحانتو ونشوف كل التعيف زف كبلن يليات حدث عدم له نتقراي أب تقراي زنورة نسلخ في السمية يلو بتحدث كعا إثيوبيا كتورن نتغل نايجز يقول دايم برك تورن نتغل يا دليتهم يري له سلازي حيلهم كداخم واناتو تمكر زلوا سراويت سبحالو كبل عند حركوينو ناباين تيمص أمر تقراي كتفو لني لي طيب زيوم يزي لي خيد إساياسون مالت غيرو وقع خلتين غيرون إساياس أبي تقراي فيو نوعلو وانت عدين دفع خدل تعد خمي تود كم زل رايو هذا نحنا بدي لهم نايم تخكليو زودلونا جن ببزح من قد تتحات تعصيل كاخو سلز ودلنا بديلنا اينا خنكحات كنبلين خلن كوم او ينبلن لب زلو إرتراون تحليو دبلوماسيوم يستخاخلو له دبلوماسينا داستخاخلنا نخد زلنا اينا بزغونه خوينو جن ربحة تقراي بزي قد ملكعو جنسايد تقراي بز تحتاتنا بزرقاقص ملكعو كلتي انت ردادي انت غدا نربح نحنا نربح نسمبر كلنا ينقدعن كل دليل هذا دبلوماسنا إرتراينا نرأيه زي سودان عوتاتان ونري أبناء كلتي يوم رخبي ناي سودان عوتات ون الرأي البرهان نتعدو خحيدو هزبو خحيدو عدتات كتماتات تفريسو نتعدي نفتح زي أتيات تزلام بسواس زئتوا زغحادو حيلي نعو بديهو عشان نيفو ناي بروكسي ووريني إمريتيا تحقزو إثيوبياونيا تحقزو زيوم يمزحقزون يرمن دقالو بيرو خبيتمون سلازهوا عدم مالتي نزيوم بديهو يمصيو البرهان حذي اوكي تعب سلازلوا دبلوماتيك رخوي كغبر سلازلوا قدن بإرترا جميرو ولو مالت صبوق علي سلازخونه سلازنبره منغست إرترا ኢትዮጵያን ውድቀታን ወንድሪ ሱዳን እኮ ዓባይ ዓዲ ኢትዮጵያ ያይ ላና ኢትዮጵያ ክትመጽእ ዝግባእ ነይሩ حسبوا ملست زخون نيرو تعدي مرحي ملست زخون نيرو البرهان دحرز كله غداغد قطتانا ኢትዮጵያ መመጸ ዘድልዮ ንሱ ስለ ዝኸው ዲፕሎማሲ ኢትዮጵያና ወደቀ ሙኻዱ ግን ዘሪኤና እዚ ማለት ዕድላት ትግራይ ውን ይራኣዩና አነ ኤርትራ ምስ ሱዳን ጽቡቕ ምዃና ሱዳን ምስ ትግራይ ጽቡቕ ምዃና ዓበይቲ ዕድላት ኣለዎ ረኽቢ ክግበር እንተኮይኑ ውን تناي سودان قدام مسترجع كلت يوم كراخب زغل حيلي تناي سودان حيلي لي إذا أمن جن كالي مونغونيا ونين دليلون كم دي إساياس زولو ويرا أمسات مس شف كوي نمبر ندورت إن مركز كالي مونغونيا ونين دليلون يلو نحنا وني إساياس نمركز كالي مونغونيا مدلنا ما ترجو مسلا زي دل تاريخنا أصلا نفعلت تهز من نات حاجة جزء خدا سلزخانة شف كايا جني خان تقرأي مو بمتى أخذت كيسا جنسايد تفصيمو إيش تقرأي سلسلة بحاله إيرترا بفوليز قد على المخنيات يلا نحن قلنا تكمينا ياتو كابيتي بيأخذ في اللندن اللي نحن ملكلنا نمنتاي جنسايد سلسلة تفصيم لنا يقلل في إندبندنس المركب زقلل سلسلة جبرو إذا يخبر لهم إيرتراوياني ليه حسبان تقولين نحن تقاعدين جيجانا بحق عد بخنو دوينا تقرأي جن እዚ ተፈጺሙ ዋኢሉ አድቮኬት ዝገብር ኤርትራውን ተተረኺቡ መንግስቲ ከዓ ምስ ትግራይ ተሓባቢሩ ዝከሓስ ክሒሱ ሓድነት ብሓድነት ክሰርሑ ዝግባእካ እውን ብሓድነት ንክስራሕ ገይሩ ኸይድ እንድሕር ክኢሉ ዋይናት ዘይስራሕ ኣይክህሉን ማለት እዩ እዚ ከም ዘሎ ኮይኑ ንሕና ውሽጣዊ ፀገማትና እንተዘይመሓይሽና ግን ቶም ኩሎም እስካዕ ሕዚ ዝብሎም ዝነበርኩ ትርጉም የብሎም ترجم يقولهم وشت أو صجمنا مجمريا جزاها كوي خات تصري دغول يكون تصري دغول كخ تصري كبابي خ تصري مجمريا بجزاها جمر لك بعرس خ جمر لك بجزاها جمر لك
ድሕሪኡ ኢኻ ናብ ከባቢኻ ትኸይድ ኣብ ውሽጥና ዘለዉ ፀገማት እንታይ እዮም እዚኦም ክንፈልጦም ኣለና እቲ ሓደ ኣነ ዝመስለኒ ዘይንፁር ዕላማ እዩ ዘሎ ብትግራይ ካብቶም ውሽጣዊ ፀገማትና እቲ ሓደ ንፁር ዝኾነ ዕላማ የለን ገና ጻድቃን ይምፃእ ክበሃል ከሎ መንግስቲ ትግራይ እንዳሃለወ ዘይፈረሰ እንዳሃለወ ግዝያዊ ምሕዳር ተይመፅእ ጻድቃን ይብል ነይሩ ከምዚኣ ገይሩ ፈሓቢልና ኸይድ ጉድ ቁርዲድ ምዃኑ ቅድሚ ምፍላጦም ማለት ሕዚ ኣብኡ ዘቕረብናዮ ነይሩ ንሕና ዓብይ ሞጎት ኢና ቅሪብና ናይ ትግራይ ዋና ሽግር ዘይንፁር ዕላማ ስለ ዝኾነ ንሱስ ከዓ ዘይተፈትሐ ጻድቕ መፅኡ እንተዝመርሓና እውን ትረፍደ ጻድቃንን ካሊእ እንቶም ሓንከርቲ ጻድቕ መፅኡ እንተዝመርሓና እውን ክንሳገረ ይንኽእል ዕላማና እንታይ እዩ እዩ እሕና እኮ ዕላማ ብዘለና እዋን ከመይ በዲህና ከም ንኸይድ ራእይዎ ዕላማና እንታይ እዩ በረኻ ክንወፅእ ከለና ናብ ሜዳ ክወርድ ከሎ ትግራዋይት ዕላሙ እንታይ እዩ ኣርዑት መግዛእቲ ክሰቕሉልና ዝመፁ ዘለዉ ፀላእቲ ኣብ ልዕሊ ትግራዋይ ክስቀል ዝኽእል ርዑት የለን ብባዕዳውያን ክንግዛእ ይንኽእልን ክንጭቆነ ይንኽእልን መሰል ዓርሰ ውሳነና ዝጭቁነና ኣይንደልን ኢልና እንዲና ነዚኦም ክንስዕር ኢና ኢልና ኢና ኸድና ታርጌትና ንሱ እዩ እታ ታርጌት ወቂዕና እያ ድሕሪኡ ኸ ዝብል ግን ታርጌት የለን ኢንዲፐንደንት ዝኾነ ትግራይ ዲኻ ክትምስረት ብኮንፌደሬሽን ኢልና ዲና ክንከድ ምስ ኢትዮጵያ ብኮንፌደሬሽን ኢልና ዲና ክንከድ ምስ ከባቢና እንታይ እቲ ዕላማና ዝብል የብሎምን ኩሎም ድሕሪኡ ዘላ ዕላማ እንታይ እያ መን ወፃ እዛ እምባይ መን ይወርሳ ስልጣን መን ወፀ እዩ ዕድል ዘለዎ ናብ ስልጣን ቅርብ ዝበለ መን ይወፃ እታ ስልጣን እያ ታጉያ ንሳ ከዓ ርኢና እቲ ዕላማ ንሳ ስለ ዝኾነ ስለዚ ዕላማና ዘይንፅር ስለ ዝኾነ መትከል ዘለዎም ሰባት ምፍጣር ይከኣል ንዕላምኦም ዕርፈ መፅኒዖም ዝቃለሱ ምፍጣር ይከኣል ዕላማ ደደቢት እንታይ ምፀላእቲ ምስ በዳህና ቱ ቅድሜና ዝነበረ ንሱ እዩ ምስ ህዝብና ድሕሪኡ ከንታይ እዩ ደደቢት ሚድያ ነፃ ሃገረ ትግራይ ክንመስረት ኢና ንደሊ ተደልያ ድሕሪኡ ኮንፌደሬት ትግበር ካሊእ ትግበር ንህዝብና እዙ ኢና ክንእምን ንደሊ ኣየዋፀን ስለ ዝኾነ ነዚ እንታይ ንገብር መስርሕና መትከልና ኣብዙ እንድሕር ሸኺሉ መሳርሒኡ ምስ ጎረባብትና ሰላም ምፍጣር ምስ ኣገው ምስራሕ ምስ ዓፋር ምስራሕ ምስ ቅማንት ምስራሕ ምስ ኤርትራ ምስራሕ ምስ ሱዳን ምስራሕ ሰላም ምፍጣር ተኾነ ኮንፌደሬት ይገብራ እዚአ እሱ ስለ ዝኾነ ዘዋፅእ እንተዘይኮነ ግን ትግራይ ሰላም ክትኮን እንተኮይና ባፈር የድልያ ለዚ ከባቢና ሰላም ክኸውን ናህና እውን ሮል ዕዙዝ እዩ ኢልና ኢና ንኸይድ ዕላማ ኣለና ስለዚ ንዕላማና ለይትን ቀትር ንሰርሕ ዋላ ኣካልና እንተተጎድአ ሕልናና ርኩዕ ስለ ዝኾነ ንሳገር ብደንቢ ከም ህዝብና ከምቲ ትርእይዎ ዘሎ ኣብዚ ኮንፊዥን የለን ቃልስና ዝንብዕ ዘይብል ዝኾነ ነገር እንተመፀ ሃተውተው እንተወሉ ገሊኦም ፍጹም ዘይዛባዕ እዚ ዘይንዛባዕ ዋላ እንተተበዳህና እንተተፈተና ድሕር ዘይንብል መትከል ስለ ዘለና ዕላማና ንፁር ስለ ዝኾነ ከምኡ እንተዝኾነ ኣብቲ ፖለቲካ ጌታቸው ዕኒኒ ኢሉ ተዋሪዶ ይመዋረደና እዚ እቲ ሓደ እቲ ካልኣይ ውዳበታት ምብታን መስርዕ ምብታን እዚ እውን ዓብይ ማለት ጻድቃን ዝገበሮ ጌታቸው ዝገበሮ ብዙሕ ደጋጊምና ስለ ዝተዘራርብና ኣሉ ብዙሕ ምድጋመ የድልዮ ዓቕምን ቅንዕናን ዝሰኣነ ኣመራርሓ እውን እዩ ፀገምና ናይ ውሽጢ ፀገምና እዚ ወይ ገሊኦም ዓቕሚ ዝሰኣን እዮም ዓቕሚ ዘይብሎም መሓግዙን ናብቲ ኣድፍኡን እሞ ውፅእ ክብል እሞ ክመርሓኩም ዝብሉ ናብቲ ኣውፅን እሞ ክመርሓኩም ዝብሉ ዓቕሚ ዘይብሎም ኣሎ ታተ እንዳበሉ ዝኸዳ ታተ ትብሉ ኣለኹም ክትብሎም ከለካ ዝበህርሩ ከምኡ ኣለው ዓቕሚ ዘለዎም ኮይኖም ከዓቅንዕና ዘይብሎም ፀረ ህዝቢ ዝኸዱ ቅንዕና ዘይብሎም ጅቦኦምን ከሽዖምን ዝሓዝ ዋላ ዓቕሚ እንተሃለዎም ከም ዝበሉ ከዓ ዓቕምን ቅንዕናን ዝጎደሎ ኣመራርሓ ከሳግረ ይኽእል ናይ ውሽጢ ፀገምና ካብቶም ናይ ውሽጢ ፀገምና ትቐንዲ እዚ ዓቕምን ቅንዕናን ሚዛን ኮይኑ ክተውፅዎ ክትክእሉ ኣለኩም ትመራሒ ክብል ከለኹ እዚ ማለት እዩ
ናይ ሚድያ ኣጠቃቅሞኦም ሓደ ወዲ ዝፀሓፈለይ ዘን ከም ዝበለ ዝርዝር ዝገርም እዩ ናይ ሚድያ ኣጠቃቅማ እውን ብጣዕሚ ዜሮ እዩ ንሕና እኮ ባዕልና ብጉልበትና ብሓይልና ኦኬ ዓቅምና ዘላ ዓቅምና ፀንቂቕና ንጥቀመለና እምበር ናይ ሚድያ ረብሓ ዝፈልጥ ንሚድያ ዝሕግዝ መሪሕነት ተዝህሎ ብትግራይ እኮ ካሊእ መበፅሕና 7-8 ሃይለ መራእኹም ኣውዝ 7-8 ዘይሕለል ፃዕሪ ዝገብሩ ህዝቦም ከውፁ መራእኹም ኣውዝ የለን ህዝቢ እውን ገና እዩ እቲ ናይ ሚድያ ረብሓ ይተረድኦን ደደቢት ሚድያ ስታይ እዮም ላሕ ዝብሉ ዘለዉ ዝብል ከምቶም ገለገሊኦም ናይ ዩቱብ ሕርካም ዝቕርሙ ሕርካም ንቕርም ዘለና እዩ ዝመስሉ $15,000 ብወርሒ ካፍቲን ዘለናን ዘይብልና እንዳሸጥና እንዳለወጥና ተሪሒና እነምፆ ኢንቨስት እንዳገበርና እንዳኸድና ተረብሓ ሚድያ ተረዲእና እቲ ህዝቢ ዘዋፆ እዚ እዩ ኢልና ንኸይድ ከም ዘለና ብስሩ ይፈልጥን ገሊ ትመሪሕነት ከዓ ዝገደደ እዩ ደናቁር እዮም በቃ ንዑ ሚድያ ተጠቆሙ ኢልካዮምስ ለሚንካ ኢኻ ተምፆም ኣብ ክንዲ ለሚኖም ኢኻ ዝመፁ እዚ እውን ካሊእ ፀገሚ ማለት እዩ ብስትራተጂ ዘይምራሕ ረኽቢ ርክብ ምስ ጎረባብቱ እውን ከምኡ ይዝሕል ይመውቕ ፍላክቹዌት ይገብር ስትራተጂ የለን ብስትራተጂ ኣይኮነን ዝምራሕ ረኽብና ምስ ኤርትራስ ስትራተጂካዊ እንተዝኸውን ነይሩ ቅድሚ ሕዚ ዝነበረ ከም ዝበለ ነገር ኣይመመፀ ኢሳያስ ምውጋድ እውን ኮይ ይከኣል ኢሳያስ እንተኮይኑ ትፀገም ሻዕብያ እንተኮይኑ ትፀገም እውን ሻዕብያ ምውጋድ እውን ይከኣል ምስ ህዝቢ ኤርትራ ኮንካ ንሻዕብያ ናብ ሰላም ምምፃእ እንድሕር ጌጋ ፈፂሙ ናብ ሰላም ምምፃእ እውን ይከኣል ነይሩ ስትራተጂካዊ ረኽቢ ዘይምግባር እዩ ትፀገም ከመይ ኢልና ሓቢርና ንዓቢ ኢልካዮስ ኖ ክዓበይ ደልን ኣነ ክወድቕ እየ ዝደሊ ኢሉ እምብለይ ዝብል ደሊ ተሪኦ ግን እዚ ስለ ዘይነበረ እዩ ማለት ምስ ኣምሓራ እውን ከምኡ ምስ ሱዳን እስካዕ ሎሚ ፀኒሓ ኣላ እንታይ እዩ ትረኽብና ክኾን ዘለዎ ከመይ ጌርካ እዩ ክትሓዝ ዘለዎ ዝብል የለን እከለ ዝበሃልስ ምስ እከለ ዝበሃል ናይ ሱዳን መራሒ ስለ ዝፋለጥ በቃ ንሳቶም ይራኸቡ እዮም እሞ ይተራኽበና እንዶ እንዳበልካ ዝግበር ረኽቢ ማለት ስትራቴጂ ዘይብሉ ሰነዳት ዘይብሉ ምስ ዓፋር ከምኡ ዝኩሉ ኣቋቂምና እያ ንዓፋርስ ዘይርኢኹም ሕክምና ናይ ዓፋር ናይ ሕክምና ቢሮ ኣይም ናይ ጥዕና ቢሮ ናይ ጥዕና ቢሮ ናይ ትግራይ ከይዲ ኣቋቂሙ ናይ ትምህርቲ ቢሮ ከምኡ ናይ ካልኦት ከምኡ ዓፋርን ትግራይን ዝነበረ ረኽብስ ሰኣን ስትራቴጂካዊ ረኽቢ ጌርካ ብደንቢ ብሰነዳት ዝተሰነደ ረኽቢ ምግባር ናብዚ ወዲቑ ህረፍ ስልጣን ዓቕምኻ ዘይምምዛን ብውሕድ ውፅኢት ምርካዕ ማለት በቃ እዚ ረኺብና ኣለና ሕዚ ንከለ ተሳዒሮም ኣለኹ ድሕሪኡ ኸ በቃ ኣኸለ ካሊእ ነገር የለን ኣብ ንውሕኻ ተሓስቦ ነገር የለን ሸለልትነት ካብተን 4 ፈተናታት ትግራይ ዝብለን ፀላእቲ ትግራይ ዝብለን ሓንቲ እያ ሸለልትነት ተን መንነት እየን ተን 3 ተራብዒቲ ሸለልትነት እያ ነይራ ስለዚ ኣብኡ ሸለልትነት እኒአና ከም ህዝቢ ኣለና ከም መሪሕነት ከዓ ዝገደዱ እዮም ዘይምዕሩይን ዘይቅኑዕን ትርጉም መሪሕነት እውን ከምኡ ትርጉም መሪሕነት ምዕሩይ ኣይኮነን ኣዩ ትርጉም እውን መራሕ ማለት ስታይ ማለት እዩ ዝብል ተርጊሞም ብደንብ ብትርጉም ዝፈልጥዎ ይመስለኒ እዚ እውን ዓብዪ ፀገምና ይኽብል ደልየ ካብኡ ግን ሕስድና እውን እከለ ከይወፅእ ኢሉ እከለ ናብ ስልጣን ንኸይወፅእ ዝከኣለ ንኩሉ ክገብር እየ ዝብል ከምቲ ጌታቸው ዝብሎ ዝነበረ ማለት ንትግራይ ዝበልፅ ንሱ እንድሕር ኮይኑ ንምንታይ ዘይወፅእ ኣብ ትግራይ ሕጂ ትኸደላ ይርኢ ኣለኹ ኣነ እከለ ከይወፅእ ኩሉ ዓቕምና ክንጥቀም ኢና ተባሂሉ ናይ ሰብ ሃፍቲ እውን ዓቕሚ ናይ ካሊእ ናይ ምሁራን እውን ዓቕሚ ናይ ካሊእ እውን ዓቕሚ ዝጥቀሙ እከለ ዝበሃል ከይወፅእ ናብ ስልጣን ከምኡ እኒሄ ንሪኦ ኣለና ከመይ ንሓፍረልኩም መስለኩም ንሓንኽ እከለ ዝበሃል ናብ ስልጣን ተመፂኡ ሕዚ ምናልባሽ ነታ ውድብ ክመርሓ ይኽእል እዩ ነታ ውድብ እንተመሪሕዋ ዕድሚኡ ገና ስለ ዝኾነ ንሕና ዘይረኸብና እያ ክንወርድ ንኽእል ኢና ኣጋጣምታት ከምኡ ስለዚ ንሕና ከምዚ ንግበር መንእሰይ እውን ከምዚ ዓይነት ይሕስድና እቶም ዓበይቲ እውን እከለ እንተመሪሕዋ ኣነ ክስንየኒ እዩ ነቲ እውን ኣየውፀን ከምዚ ክገብረኒ ከምኡ ኢልካ ይኽየል ሃይለ ዝበልፅ እንተኮይነ ንትግራይ ሃይለ ዝበሃል ወዲ ክመርሓ ኣለዎን ትግራይ ኢሉ ዝዛረብ ሞራል ዘለዎ ሰብ ክፍጠር ኣሎ ኦኬ ወይ ዝኾነ ተብረህት ትበሃል ትበልፅ እንተኮይና ካብ ሃይለ ኣብ ረህት ትበልፅ ንቅድሚት ክተሳግረና ምእንታን
ንዓኣ ንቅድሚት ክነውፃ ክንክእል ኣለና ዝብል ሞራል ዘለዎ ሃይለ ክኾን ክኽእል ኣሎ ከመይ ዝበለ ውድቀት ኢና ኒና ይመስለኩም እዚኦም የለውን እዚኦም ብምልኦም ናይ ውሽጢ ድኽመትና እዮም እዚኦም እስካዕ ዘየስተኻኸልና ክንዲ ዝተዛረብና እንተተዛረብና ክንዲ ተሰርሐ እንተተሰርሐ ትግራይ ይትቕየር ማሕለኻ እዮም እዚኦም ማሕለኻ እዮም ሓሊፍካዮ ዝሓለፍካዮ እንስሳ ዝልል ውዒሉ ዝልል እንተሓደረ ካብቲ ከባቢ ፊሒተ ይብልን ኣብኡ ዘሎ ስለዚ ክንስታገር እንተኮይንና እዚኦም ማእኸል ዝገበረ ውሽጣዊ ምስትኽኻል ክንገብር ክንክእል ኣለና እዩ ከም ገለገሊኦም ቶም ናብ ስልጣን ዝወፁ ዘለዉ ኣነ እንተዝኾን እከለ ይበልፀኒ እሞ እከለ እንተዝኣቱ ይሓይሽ ክብል ነይረ ከምኡ ክትብሉ ኣለኩም ማለት እየ ስለዚ ውሽጥና ነስተኻኽል ምስ ጎረባብትና ብደንቢ ስትራቴጂካዊ ረኽቢ ንግበር እቶም ሕዚ ዝገልፆም ዝነበርኩ ኩሎም ነማሓይሾም ትግራይ ክትልወጥ እንተኮይና ኢቱ ናይሎም መልእኽተይ ሰላም ምሳኹም ሰላምን ዓወትን ከዓ ምስ ጅግና ህዝብና ክኾን ትምኒተ እዩ ትግራይ ትዕወት ምዕራብ ፀሓይ ታሪክ ዝሸልማ ምብራቕ ፍትሒ ደደቢት ዝሽማ ፀሓይ ዘይትዓርባ ኩሉ ሻዕ ንጎሆ ናይ ሰመት ከልሚድያ ደደቢት እንሆ